طيب، بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብ ከመይ ሓዲርኩም ዝብል ሕጂ እውን መፂና ኣለና። ንኹላትኩም ኣብ ዘዘለኹሞ ቦታ ከመይ ሓዲርኩም እንብለኩም ብመጀመርታ ማለት እዩ። ከምኡ ሎመዓልቲ ማሻኣላህ ምሳና ኣቡ ዓብድራሕማን ሸኽ መሓመድ ምሳና ኣሎ። ኣልሓምዱሊላህ ዓላ ሰላማ ንብሎ። መጀመርያ ነዛ ናይ መጀመርያ ከመይ ሓዲርኩም እንዲኻ መፂኻ ዘለኻ፣ ከመይ ሓዲርካ ንብለካ ሸኽ መሓመድ። እንኳዕ ደሓን መጻኻ። እንኳዕ ደሓን ጸናሕካ፣ ጀዛከላህ ኸይር። ኣላህ ይሰልመክ። ማሻኣላህ። እምበኣር ሸኽ መሓመድ ትፈልጥዎ ኢኹም፣ ሕጂ ጥራሕ ደይኮነ ከዓ ክመፀና እንሻኣላህ ኣብ ዝተፈላለየ መደብና ክመፅእ እዩ። ኣቐዲምና በቲ እሱ ዝገብሮ ድሕሪ ሕጂ ይኹን ገለ ቅድሚ ሕጂ እውን ዝገበሮ ብጣዕሚ ቀጽሎ ንብሎ ወነመስግኖ ማለት እዩ። ወጀዛሁ ላሁ ኸይር። ስለዚ ክቡራት ኣሕዋት፣ ናይ ሎም መዓልቲ ሸኽ መሓመድ መፂና ኣሎ። ከምቲ ልሙድ ድማ ዝተፈላለየ ኣጋይሽ ኣብዚ ናይ መደብና ከመይ ሓዲርኩም ዝብል ቀዳም ቀዳም 11፣ ሎሚ ናይ ቴክኒክ ጉዳይ ገለ ነይሩ፣ ደንጊና ኣለና፣ ግን ደሓን ክንቅጽል ኢና። እቲ ዘለና ሰዓት ኩሉ ክንወስዶ ኢና ማለት እዩ። ንኹላትኩም ድማ ኣብዚ ዘለኹም ብፍላይ ኣብ ቲክቶክ ከምኡ እውን ኣብ ቴሌቪዥን ሰላም፣ ፌስቡክን ዩቲዩብን ትርእዩ ዘለኹም ድማ ከመይ ሓዲርኩም እንዳበልና ናብዚ ናይ ሎም መዓልቲ መደብ ንመጽእ ማለት እዩ። ሸኽ መሓመድ፣ ሎም መዓልቲ ንዛረቦ መደብና ብዛዕባ መንእሰያት ክኸውን እንከሎ፣ መንእሰያት እቲ ሓይሊ ህዝቢ ወይ ከዓ እቲ ቀዳማይ ሓይሊ ህዝቢ እዩ ኣብ ዝኾነ ሕብረተሰብ ማለት እዩ። መንእሰይ ብፍላይ ንሕና ሕጂ ክንዛረበሉ ዘለና መንእሰይ ብፍላይ ኣብ ሃይማኖቱ ጉዳይ ንኸይጸንዕ ዝዕንቅፎ ነገራት እንታይ እዩ ዝብል እዩ ማለት እዩ። ንሕና ኣብ ታሪኽ ናይ እስልምና እንድሕር ርኢና፣ ሰሓባ እዮም እቶም ዓበይቲ መራሕቲ ኮይኖም፣ ንኣሽቱ እዮም ነይሮም፣ መንእሰያት እዮም ነይሮም፣ መንእሰያት ዝነበሩ ነይሮም፣ ብዙሕ ታሪኽ ሰሪሖም፣ ኣብ ግደ እስልምና ኸ እንታይ ከም ዝነበሮም ታሪኾም ምናልባት በብሓደ ንሪኦ። ኩሉ እስላማይ ከዓ ዝፈልጦ መስለኒ። እዚ ሕጂ ዘሎ ምስቲ ናይ ቴክኖሎጂታት ይኹን፣ ምስቲ ናይ ሕብረተሰባት ምቅይያራት ይኹን፣ ምስቲ ስደት ይኹን፣ ምስ ዝተፈላለዩ ነገራት ርኢና ግን ብዛዕባ መንእሰይ፣ ብፍላይ ድማ ኣብ ሃይማኖቱ ጉዳይ መንእሰይ ንኸይጸንዕን ኣብ ሃይማኖቱ ከምቲ ሕድሪ ካልኦት ዘመሓላለፉሉ፣ ከምቲ ቦታቱ ዘመሓላለፉሉ፣ ከምኡ ንኸይከውንን ካብቲ ዝገብሮ ዕንቅፋታት እንታይ እዩ ዝብል እዩ ሎም መዓልቲ ዘለና ኣርእስቲ ማለት እዩ። መንእሰያት ኣብ ሃይማኖቶም ከይጸንዑ ዝዕንቅፎም ነገር እንታይ እዩ ዝብል እዩ እቲ መደብና ማለት እዩ። ስለዚ መጀመርያ እንኳዕ ደሓን መጻእካ። ስለዚ እቲ ከም ሕቶ መልክዕ ወላ መጀመርያ ከቕርበልካ ሸኽ መሓመድ፣ መንእሰይ ብዙሕ ተኣሽሙታት እዩ ዘሎ፣ ብዙሕ መሰናኽላት እዩ ዘሎ፣ ንእስነት ዝበሃሉ ንባዕሉ ማለት እዩ። እቲ ዕድመ ሓይሊ ዘለዎ ዕድመን ጎነጻዊ ዕድመ እዩ ክንብሎ ንኽእል። ናብ ዝኸዶ ከዓ ዝኸይድ እዩ። ብጸጋም ሓደ መጺኡ ንዓተ ኢልዎ ዝኸይድ፣ ብየማን ተመጽኡ ከዓ ንዓተ ኢልዎ ዝኸይድን እቲ ናይ ባህሪ ናይ መንእሰይ ናብ ዝኾነ ሓድሽ ነገራት ሪኡ ናብኡ ገጹ ዝኸይድ እዩ እሞ፣ እዚ ብፍላይ ኣብ ሃይማኖቱ ጉዳይ መንእሰይ ከይጸንዕ ዝዕንቅፎም ዝኾኑ ነገራት እንታይ ክንብሎም ንኽእል? ብመጀመርታ ማለት እዩ። ባረከላሁ ፊክ። طيب، الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، ኣቐዲመ ከምቲ ሽም ናይ ፕሮግራምኩም ከመይ ሓዲርኩም ይብለኩም። وأسأل الله سبحانه وتعالى እቲ ትገብርዎ ዘለኹም ጻዕሪ ንደቂ ሰባት ካብ ጸልማት ናብ ብርሃን ከተሕልፍዎ፣ ካብ ድንቁርና ናብ ፍልጠት ከተሕልፍዎ እትገብርዎ ዘለኹም ጻዕርታት ኩሉ ኣላህ ስብሓነሁ ወተዓላ ኣጅር ናትኩም ኣብ ኣዱንያን ኣብ ኣኼራን ክህበኩም ንረቢ ስብሓነሁ ወተዓላ ንልምን። طبيعة الحال يا إخوان፣ እዚ መውዱዕ እዚ ሒዝናዮ ዘለና መንእሰያት ኣብ ሃይማኖቶም ቀጥ ንኸይብሉ ዝዕንቅፎም ነገራት እንታይ እዮም ዝብል ሕቶ ዓቢ ሕቶ እዩ። ላኪን ኣቐዲምና ኣነ እንታይ ክፈልጥ እደሊ፣ ጠቢዓት ልሓል ሕጂ ክንዛረብ እንከለና ተዛሪብና ንዛረቦ ዘለና ምናልባት ሕጂ ምሳና ዘሎ ዝሰምዕ ሰብ ኣሎ። ከምኡ እውን እንድሕር ደኣ ሪኮርድ ትገብርዎ ኮንኩም እውን እቲ ብድሕሬና ዘሎ እውን ክሰምዖ እዩ። ላኪን እንታይ ባህ ይብለኒ ሕጂ እዚ ምሳና ዘሎ ሕጂ ሲ ክንደይ ዕድሚኦም ህልዉ ኮኑ እዞም ምሳና ዘለዉ? መንእሰይ ክበሃል እንከሎ ኩሉ ሻዕ እዚ መንእሰይ ምስሕሓብ ኣለዎ። መን እዩ እቲ መንእሰይ ዝበሃል? ሕጂ መንእሰይ ትብል ምምኪን ወዲ 15 ዓመት ትብል፣ ሽዑ ክሳብ 25 ዓመት ገሊኦም ይብሉ። ካብ 15 ክሳብ 25 ደሎ እዚ መንእሰይ ይብሉ። ገሊኦም ድማ ኢሎም ካልኣ ክሳብ 35 ዕድሚኡ እዚ መንእሰይ ይብሉ። መሊሶም ኣልዕል ኣቢሎም ድማ ኢሎም ከዓ ላ ክሳብ 35 ከዓ ውሒዱ ክሳብ 45 ዓመት እውን መንእሰይ እዩ ዝፅዋዕ ይብሉ ማለት እዩ። ገሊኦም እኳ ወላ እውን ቁሩብ እውን ውስኽ ኣቢሎምሉ ኣናዊሖሞ እቲ መንእሰይ። ስለዚ እቲ መንእሰይ ኣየናይ መኖም መንእሰይ እዩ ሕጂ? ሕጂ ንሕና ንኩሎም ከነኾርዮም ኣይንደልን ኢና። ንሕና እውን ምእንቲ ከይንወፅእ ካብቲ መንእሰይ ዝበሃል ሽም ድማኒ እንታይ ክንብል ኢና? መንእሰይ ካብ 15 ዓመት ጀሚርካ ክሳብ 50 ዓመት ዘሎ እንድሕር ደኣ ኢልናዮ፣ መንእሰይ እንድሕር ደኣ ኢልናዮ፣ ንዓኣቶም ዝምልከት ነናቶም መልእኽቲ ኣለዎም ማለት እዩ። እቲ ኣብ ፈልማይ ናይ መንእሰይ ዕድመ ዘሎ ናቱ መልእኽቲ ኣለዎ። እቲ ኣብ ማእከላይ ዘሎ ናቱ መልእኽቲ ኣለዎ። እቲ ኣብ መጨረሻ ናይ መንእሰይ ዘሎ ድማኒ ናቱ መልእኽቲ ኣለዎ። ስለዚ እንታይ ኢና ንብል? ኣቐዲመ ቀቅድሚ ንእስነት እንታይ ዝበሃል ኣሎ? ዕምር ናይ ሙራሃቃ ዝበሃል ኣሎ። ጠቢዓት ልሓል ኣብ መብዛሕቲ ሃገራት ናይ ኤውሮፓ ድወረስናዮ፣ ካብኡ ወሪስና እውን ዳርጋ ኣብዚ ምስራቃዊ ሃገራት እውን ከይተረፈ ከምኡ ዓይነት ኣረዳድኣ ተወሲዱ ዘሎ። ሕጂ መንእሰይ ክበሃል እንከሎ እንታይ እዩ? ወዲ 18 ዓመት እዚ መንእሰይ ዝበሃል፣ ክሳብ 18 ዓመት ድላዩ ንክገብር ወላ ሓንቲ ፀገም የብሉን። ንእስነት ዕዳ እዩ እንዳበልካ ገለ እንዳበልካ ኩሉ ሻዕ እንታይ እዩ እቲ ጌጋታት ናቱ ከመይ ጌርካ ንዕኡ ትሽፍነሉ ከምዚ ዓይነት ሓሳብ ኣሎ። ላኪን እቶም ዓበይቲ ዑለማ ቅድሚ ሕጂ ዝነበሩ ዕምር ናይ ሙራሃቃ ዝበሃል መን እዩ ኢሎም ምስ ተዛረቡ እንታይ ይብሉ? እዚ ቀቅድመ ልብሉቕ ዘሎ ዓቕሚ ኣዳም ቅድሚ ምብፃሕካ ዘሎ ኣብዚ እዋን እዚ እቲ ናይ ፊዚካል ናይ ወዲ ሰብ ክቀያየረሉ ዝጅምር እዋን፣ ሽዑ እቲ ሆርሞናት ናቱ ይቀያየር ስለ ዝኾነ ኣብቲ እዋን እቲ ናይ ሙራሃቃ ኣብ ኣዘራርብኡ ድዩ ወላ ኣብቲ ተሰሩፋት ናቱ ድዩ፣ እቲ ሕርቃን ድዩ ወይ ስብእነት ናይ ምርኣይ ድዩ፣ ደረቱ ምንፋሕ ድዩ፣ ከምዚታት ዘርእየሉ እዋን እዚ ሙራሃቃ ይበሃል። እዚ መዓስ እዩ? ቀቅድሚ ዓቕሚ ኣዳም ምብፅሑ ማለት እዩ። እቲ ዘጉህየካ ነገር ያ እኽዋኒ፣ ድሕሪ ዓቕሚ ኣዳም ምብፃሕ እዚ ኩሉ ዝበሃል ዘሎ ኣተሓሳስባ ሕጂ መንእሰይ እዩ ተባሂሉ ሸለል ዝበሃል ዘሎ፣ እዚ ሰብ እዚ ዓቕሚ ኣዳም ድሕሪ ዳ በፂሑ ኩሉ ዘረባ ተዛረባ፣ ኩሉ ተግባር ዝተግበሮ፣ ኩሉ ሓረካት፣ ኩሉ ስኩን እዚ ሰብ እዚ እንታይ ማለት እዩ? ይፀሓፈሉ እዩ ዘሎ ማለት እዩ። እንተ ደኣ ሞይቱ ኣብዚ ዕድመ እዚ ኣላህ ስብሓንሁ ወተዓላ ክሓቶ እዩ ነዚ ሰብ እዚ ንምንታይ ዓቕሚ ኣዳም ስለ ዝበፅሐ። ፈርዲ እንድሕር ደኣ ገዲፉ ፈርዲ ገዲፍካ ተባሂሉ ክተሓዝ እዩ። እንተ ደኣ ዋጅብ ገዲፉ ዋጅብ ገዲፍካ ተባሂሉ ክተሓዝ እዩ። ኩሉ እዚታት ዓብዪ መስኡልያ ኣለዎ እዚ ሰብ እዚ እንድሕር ደኣ ዓቕሚ ኣዳም እንድሕር ደኣ በፂሑ። ዓቕሚ ኣዳም በፂሑ ክበሃል እንከሎ ድማ መታን ናይ ክልተ ሸነኽ ክንዛረብ፣ ደቂ ተባዕትዮን ደቂ ኣንስትዮን መንእሰይ ኩሎም እንድዮም እዚኣቶም ምእንቲ ክንዛረብ ድማ ዓቕሚ ኣዳም ምብፃሕ ከዓ ሓፂር ዕድመ እዩ ኣኽዋኒ። ብፍላይ ደቂ ኣንስትዮ። ጓል ኣንስተይቲ ምናልባት 10 ዓመት፣ ገሊአን ኣለዋ 9 ዓመት ዓቕሚ ህዋን እንድሕር ደኣ ዝበሃል ኮይኑ ድበፅሓሉ እዋን ኣለዋ ማለት እዩ። ወዲ ተባዕታይ ጠቢዓት ልሓል ወዲ 15 ዓመት እንድሕር ደኣ በፂሑ ዓቕሚ ኣዳም በፂሑ ማለት እዩ። ካብ 15 ዓመት ዝበፅሓሉ እዋን እዚ ሰብ እዚ ኣብ ረቢ ስብሓንሁ ወተዓላ ተሓታቲ እዩ። ሰናይ ተግባር ዝተግበሮ ኣጅር ኣለዎ፣ ሕማቕ ተግባር ዝተግበሮ ድማ ኣብ ረቢ ስብሓንሁ ወተዓላ የትሕዞ። ከቢድ ነገር እዩ እዚ ነገር እዚ። ብከምዚ ኣጠማምታ እንድሕር ደኣ ጠሚትካዮ ኢኻ ሽዑኡ ነቲ ዝዕንቅፈካ ዘሎ ተገዲስካ ምእንቲ ንስኻ እንታይ ንክትገብረሉ፣ ተገዲስካ ንዕኡ ምእንቲ ሙሓረባ ምእንቲ ክትገብረሉ። ንምንታይ? ኣነ እንድሕር ደኣ ኣይ ንእሽተይ እንድያ፣ ኣብ ገለገለ ሃገራት ምስ ከድና ድሕር ደኣ ሓቲትካዮ ኣይትሰግድን ዲኻ እንድሕር ደኣ ኢልካዮ፣ ላላ ኣነ ኣይሰግድን። ንምንታይ ደይትሰግድ? ንእሽተይ እየ ዘለኹ። እሞ መዓስ ኢኻ ደኣ ክትሰግድ? 40 ዓመት ምስ በጻሕኩ ይብለካ። ክሳብ 40 ዓመት ዝበጽሕ ሰብ እዚ ኣይፈልጥን ወይ ድማ ኣይሰግድን፣ ዋጅባት ኣይገብርን። ጠይብ፣ ኣብዚ እዋን እዚ እንድሕር ደኣ ሞትካ ኸኒ፣ ኣብዚ ከይበጻሕካ እንድሕር ደኣ ሞትካ ኸኒ፣ 40 ከይበጻሕካ፣ እዚ ኣብ ሕሳብ ኣትዩ እዩ። ካብ 15 ዓመት ዝበጽሓሉ እዋን ወዲ ተባዕታይ እንድሕር ደኣ ኮይኑ፣ ጓል ኣንስተይቲ እንድሕር ደኣ ኮይና፣ እንድሕር ደኣ ቀልጢፋ በሊቓ፣ ካብ 9 ዓመት ወይ 10 ዓመት ጀሚራ ክሳብ 40 ዓመት ዘሎ እዋን ዋጅባት ዘይገበሮ ኩሉ እዚ ኣብ ረቢ ስብሓንሁ ወተዓላ ክተሓዘሉ እዩ ማለት እዩ። ሊዛሊክ እቲ ጠማምታ ናትና ንመንእሰይ ብኸምዚ ጌርና እንድሕር ደኣ ጠሚትናዮ ኢና ኹጡራ ናቱ ክትንክፈና ዝኽእል። ሓደ ካብዞም መሻይኽ ጓሉ ከምዚ ካንሰር ተታሒዛ ነይራ። ሕጂ ስብሓንላህ ቀቅድሚ ብሉግ ናታ ከይበጽሐት እንኮላ ስብሓንላህ ኣቅመ ሄዋን ከምቲ ዝብልዎ ሞይታ። ሕጂ ምስ ሓተትዎ ኣብቲ መቓብር ናታ እንዳቐበርዋ እንከለዉ ምስ ተዛረብዎ እንታይ ይብል? ስምዒት ናትካ ከመይ እዩ? እቲ ሓዘን ናትካ ገለ እዩ ገለ ኢሎም ምስ ተዛረብዎ፣ ሊኣኑ መሽሁር እዩ ነይሩ፣ ፍሉጥ እዩ እቲ ሰብኣይ እቲ። ምስ ሓተትዎ እንታይ ኢልዎም? ያኒ ኣነ ካብቲ ቁሩብ ደደሳድሰኒ ነገር እንታይ እዩ እቲ ሞት ናታ ኢሉ፣ ጓለ እያ፣ ቅንጣብ ናታ እያ፣ ስጋ እያ፣ ዝታት ይስምዓኒ እዩ። ላኪን እቲ ቁሩብ ዘዳሳድሰኒ ኢሉ፣ እዛ ቆልዓ እዚኣ ሞይታ ዘላ ዓቕመ ኣዳም ወይ ዓቕመ ሄዋን ከይበጽሐት እያ ሞይታ። ሊዛሊክ ኣብ ረቢ ስብሓነሁ ወተዓላ ወላ ሓንቲ ሕሳብ የብላን እዛ ሰብ እዚኣ። ኣይትሕሰብን እያ እዛ ሰብ እዚኣ። ላ ሰጊድኪ ትበሃል፣ ላ ኣይሰገድክን ኣይትበሃል፣ ጾምኪ ትበሃል፣ ሓጅጅኪ ትበሃል፣ ወላ ዘካት ኣይትበሃል፣ ወላ ገለ ኣይትበሃል። ኣብ ረቢ ስብሓነሁ ወተዓላ እዚኣቶም፣ እዞም ቆልዑት እዚኣቶም ቅድሚ ምብጽሖም ድሞቱ ኣብ ኣላህ ስብሓነሁ ወተዓላ፣ ረቡና ስብሓነሁ ወተዓላ ኣብ ከፋላ ናይ ነቢይላህ እብራሂም ዓለይሂ ሰላቱ ወሰላም ይገብሮም ክሳብ የውመል ቅያማ። የውመል ቅያማ ምስ ኮኑ ድማ ኣብናእ ልሙስሊሚን ረቢ ስብሓነሁ ወተዓላ ተኻቢልና ምንታይ የእትዎም? ንጀና የእትዎም ማለት እዩ። ጠይብ፣ በጺሓ ነይራ ተትኸውን ከኒ፣ ዋላ ሓንቲ መዓልቲ እንድሕር ደኣ በጺሓ ነይራ ተትኸውን፣ እዛ ሰብ እዚኣ ኣብ ሕሳብ ምኣተወት ነይራ ማለት እዩ። ዛሊክ ኸጢር ያ እኽዋኒ። በዚ ኣጠማምታ እንድሕር ደኣ ጠሚትካዮ ከቢድ እዩ ማለት እዩ። ሊዛሊክ እንድሕር ደኣ ዓቕሚ ኣዳም በጺሕካ፣ መንእሰይ እንድሕር ደኣ ኾንካ፣ ከምቲ ዝጠቐስናዮ ካብ 15 ዓመት ጀሚርካ ክሳብ 50 ዓመት እንድሕር ደኣ ኢልናዮ እቲ መንእሰይ ኣብዚ እዋን እዚ፣ እንታይ ክብለካ ይፈቱ ዓርከይ ወይ ሓወይ ወይ ሓፍተይ፣ ንስኻ ኣብ ኸጠር ኢኻ ዘለኻ፣ ኣብ ሕሳብ ኢኻ ዘለኻ። ኩሉ እትገብሮ ነገር ረቡና ስብሓነሁ ወተዓላ ይጽሕፎ እዩ ዘሎ። ጠይብ፣ እሞ ዘለናዮ እዋን ዝዕንቅፈኒ ካብ ሃይማኖተይ ንኽወፅእሲ ብዙሕ እዩ ዘሎ። ንዚሲ ከመይ ገይረ ክቃለሶ እንድሕር ደኣ ኢልና፣ መጀመርያ ከምቲ ሕቶ ዝነበረ ምእንቲ ክምልሰሉ፣ እንታይ እዩ እቲ ዝዕንቅፍ፣ ሃይማኖትካ ንኸይትሕዝ ዝብል እንታይ ሽሙ እንታይ እዩ? ብዙሕ ነገር እዩ ጠብዓን። ብዙሕ ነገር እዩ ንሃይማኖትካ ንኸይትሕዝ ኣብዚ እዋን እዚ ዝዕንቅፈካ። ሓደ ካብኡ ዘይምፍላጥ ያ እኽዋን፣ ዘይምፍላጥ። ድሕር ደኣ ንረቢ ስብሓነሁ ወተዓላ ትፈልጥ ኮንካ፣ ኣላህ ስብሓነሁ ወተዓላ ኣብ ቁርኣን እንታይ ኢሉና? ኢነማ የኽሻ ላሃ ምን ዒባዲሂ ኣልዑለማ ኢሉ። ንረቢ ስብሓነሁ ወተዓላ ድፈርሑ ሰባት እኮኒ መን እዮም ኢሉ? እቶም ንዕኡ ድፈልጡ እዮም ኢሉ ረቡና ስብሓነሁ ወተዓላ። ድሕር ደኣ ንረቢ ስብሓነሁ ወተዓላ ትፈልጥ ኮንካ፣ ድሕር ደኣ ዲን ተማሂርካ፣ ኣብ መጃልስ ኣልዕልም እንድሕር ደኣ ትቐርብ ኮንካ፣ ድሕር ደኣ ቃለ ኣላህ ወቃለ ረሱል ትፈልጥ ኮንካ፣ እዚ ፍልጠት እዚ ጠቢዓት ኣልሓል ግድነት ግድነት እንታይ ክገብረካ እዩ? ካብ ሕማቕ መንገዲ ክኽልክለካ። ወሊዛሊካ ከዕልለኩም እንታይ ይብል ኣቡ ሙስሊም ኣልኹራሳኒ ዝበሃል ነይሩ። ኣነ እዚ በርናምጅ ናትኩም ሓቂቃ ኣይፈልጦን እየ። ጠቢዓት ኣልሓል ከም ሙሓደራ ከም እንታይ ሽሙ ገይረ እየ ዝወስድ ዘለኹ። ሓንሳብ ሓንሳብ እንታይ ይገብር እየ ኣነ፣ ኣንዊሐ ኸይድ ምእንቲ ሽዑ ከምዚ ገይረ ይምለስ። ላላ፣ ብልዓክስ ሸኽ መሓመድ፣ ሙሓደራ ዘይኮነ፣ ሃዛ ኸላስ ኣብዚ ዘለዉ ሕጂ ኩሎም ሸባብ እዮም። ሕጂ ቀራሪቦም እዮም ዘለዉ። እስኪ ከምዚ ብናይ ሸባብ ጉዳይ ኸላስ በቲ ናትና እንዲ ተሲኡ ዘሎ ሸኽ ክንሓቶ ኢና ገለ ኢሎም እዮም ዘለዉ። ሃዛ መሓወራ ያኒ ዓድያ ወኣኸውያ፣ ያኒ ከምዚ ሕውነታዊት ዝኾነ ኣብ ሓደ ቦታ ኮፍ ኢልካ ገለ ዳስ ተኣሽሙ ንገብሮ እዩ። ከም መሓደራ ከማን ኣይኮነትን እንሻኣላህ። በስ ሸኽ መሓመድ፣ ናብታ ዓንቶ ጽልዋታት እንታይ እዩ ገለ ኢልና ኣለና ምሽ? እታ ሕቶ፣ እታ ጽልዋ ስኒ ዝዕንቅፎ ነገራት እንታይ እዮም? ግን ጽብቕቲ እንታይ ሽሙ ሂብካ ነርካ ዓንቶ ኣብቲ መእተዊ። ሕጂ ምናልባት ናብተን ኩነታት ከይኣተና እቲ ዝዕንቅፎም ነገራት እንታይ እዩ ቅድሚ ምባልና ስኒ ኣብ ከለኻ፣ ምሽ ኣላህ ስብሓን ወተዓላ ምን እቲ ንእስነት ሲ ማዕረ ክንደይ ሓላፍነት ከም ምዃኑ ዝገለፆ ምሻሎ ኣብ ትርሚዚ ንኣብነት لا تزول قدم عبد حتى يسأل عن أربع، عن عمره فيما أفناه وعن شبابه فيما أبلاه። ሕጂ እዚ ስኒ ሓደ ካብቲ ዓበይቲ ነገራት ስለ ዝኾነ እዩ እቲ ናይ ሸባብነት ንበይኑ ኣላህ ስብሓን ወተዓላ ኣበይ ጌርካዮ እቲ ናትካ ንእስነት ኢሉ ክሓተካ ከሎ ስኒ ኣብ እስልምና ዓብዪ ተኣሽሙ ክሕተተሉ ዝግባእ ነገር ማለት እዩ። ኣብ ሕቶ እውን ፅባሕ ንጎ ክትሕተተሉ ዘለካ ነገር እዩ እሞኒ ከም ሓደ ዓብዪ ነገር ኢና ንዛረበሉ ዘለና ማለት እየ። ነዚኣ ቁሩብ ኣፅርያ ኣቢልካ ስኒ ናብታ ካልኣይቲ ክንሰግር ማለት እዩ። ዕንቅፋታት። ኣሕሰንተ ወላ ጀዛከላ ኸይር። ኣወለን ፅቡቅ ከምዚ ዝበልካዮ ሙሓወራ ክኸውን ከሎ ሓይሽ ካብቲ ተር ኢልካ ክሳብ መጨረሻ ትዛረብ ዳሕራይ እቲ ሰብ መለል ድሕዞ ከምዚ ምትእትታው እንድሕር ኣለዎ ኮይኑ ፅቡቅ እዩ። ሕጂ ጠብዓን ገሊኦም ክብሉኒ እዮም ናይ ኣቡ ሙስሊም ኣልኹራሳኒ ዕላል ጀሚርካ ነርካ መሊስካ ኣቋሪፅካያ ከይብሉኒ ምእንቲ ቀር ከይብሎም ናይታ ናይ ፍልጠት ንክዛረበኩም ኢለ እየ። እንታይ ይብል ኣቡ ሙስሊም ኣልኹራሳኒ? እዚ ርኢኹም ኣለኹም ሓጃጅ እብኒ ዩሱፍ ኣሰቀፊ ዝበሃል ነይሩ። እዚ ሙምኪን ኣብ ኢዱ ጥራሕ 100,000 ዝኾኑ ሰባት ቀቲሉ ብኢዱ ዝቐተሎም እዩ። ያኒ ሰፋሕ እዩ ነይሩ ስብሓንላህ። ካብኡ ንላዕሊ ዝቐተለ መን ነይሩ? ኣቡ ሙስሊም ኣልኹራሳኒ ነይሩ። ላኪን ኣብ ታሪክ ብዙሕ መሽሁር ኣይኮን፣ ብዙሕ ሰብ ኣይኮነን ዝፈልጦ። እዚ ሓደ ግዜ ንእሽተይ ነይሩ፣ ወዲ 17 ዓመት እዩ ነይሩ። ከምዚ ኢሉ ኮፍ ኢሉ ፅን ኢሉ ይሓስብ ነይሩ። ሕጂ ሓደ እንዳሓለፈ እንከሎ ርእይዎ ኢልዎ፣ እንታይ ኮንካ ትሓስብ ኣለኻ ኢልዎ። ኣነ ኢልዎ ጋያ ናተይ ሃደፍ ናተይ ሲ ነዊሕ ኢልዎ። እሞ ደይትኸይድ ናብ ሃደፍካ ኢልዎ፣ ሽቶኻ ደይትሃርም ኢልዎ። እቲ ሃደፍ ናተይ ብደም እዩ ዝብፃሕ ኢልዎ። እሞ እንታይ ኮንካ ኢልዎ። ኣነ ፍልጠት ኣለኒ፣ ደም እንድሕር ኣፍሲስካ ድማ ዓብዪ ተኣሽሙ እዩ፣ ዓብዪ ዘንቢ እዩ። ስለዚ ናብኡ ክኸይድ ኣይክእልን እየ። እሞ እንታይ ክትገብር ኢኻ ኢልዎ። ኢልዎ ለኣርከበና ልጀህል ኢልዎ። እንታይ ክገብር እየ? ነብሰይ ከደንቁራ እየ ኢልዎ። ከም ዘይፈለጥኩ ዓይነይ ዓሚተ ናብዚ ጉዳይ እዚ ክኣትው እየ ኢሉ። ኣትየ ከዓ ኣብ ድላየ ክበፅሕ እየ ኢልዎ። ሊዛሊክ እንታይ እዩ ድሕር ደኣ ሓደ ሰብ ፈላጥ ኮይኑ ብረቢ ስብሓነሁ ወተዓላ ድፈልጥ እንድሕር ደኣ ኮይኑ ያኒ ንዕኡ ጥሒስዎ ዓይኑ ዓሚቱ ክኣቱ ተዘይኮይኑ እንታይ ኣይገብርን እዩ ማለት እዩ። ኣብ ዘንብን ኣብ እቲ ሙኻለፋ ናይ ሸርዕያን ኣይኣቱን እዩ ማለት እዩ። ጠይብ እታ ዝበልካያ መስኡልያ ናይ ሸባብ እያ። እስኪ ቁሩብ ኔት ፀገም ኣሎ ምስለኒ። ያኒ ንሕተተሉ ራት እዚኣቶም እዚ እንታይ ጌርካ፣ እዚ እንታይ ጌርካ፣ እዚ እንታይ ጌርካ ዝበሃል ድምፂ ስማዕ ኣሎ ይኾን? እወ ቁሩብ ከምዚ ገለ ኢሉ ኮይኑ ነይሩ። ትፈደል ሕጂ። ኣለኹም? መፂእ ኣሎ። እወ። እዚ ንእስነት ኣላህ ስብሓነሁ ወተዓላ ብፍሉይ ሕቶ ይሓተሉ ኣብ የውም ልቅያማ ረብና ስብሓነሁ ወተዓላ። ያኒ ኣገዳሲ ነገር እዩ ማለት እዩ፣ ኸጢር ነገር እዩ ማለት እዩ። ኔት ይመስለኒ I think። ርሕ ነገር ማለት እዩ። እዚ ኣብ ረቢ ኔት እወ ኔት ኣሎ ምስለኒ ፀገም ከም ሰምዑኒ ኣለኹም? እወ ቁርፅ ቁርፅ ክብል ፀኒሑ እቲ ኔት። ጠይብ ታሽሙ ክቕይር እሞኒ እዚ ናይ ዋይፋይ እንደጥቀም ዘለኹ ነቲ ናተይ ክትተጠቀምኩ ምናልባት اللهم صل على محمد. ሕጂ السلام عليكم. وعليكم السلام ورحمة الله. السلام عليكم. ኣይዋ ሕጂ ፅቡቅ ኣሎ እንሻላ። ፅቡቅ ኣሎ ምስለኒ። እወ ትፈደል። ያ መርሓባ። ጠይብ ፈኢልና እዚ ንእስነት ረብና ስብሓነሁ ወተዓላ ብፍሉይ ሕቶ ይሓተልካ ኣብ የውም ልቅያማ። ወዚ ንእስነት እዚ ድማ እቲ መስኡልያ ናቱ ኣብ ኣዱንያን ኣብ ኣኼራን ዓቢ ሳዕቤን እዩ ዘለዎ። ዓቢ ያኒ እንታይ ሽሙ እዩ ዘለዎ ማለት መስኡልያ እዩ ዘለዎ። ስብሓንላህ ያ እኽዋን፣ እንድሕር ደኣ እዚ ጂል እዚ ኣብ ንእስነት ዘሎ እዋን እንድሕር ደኣ ጽቡቕ ደይሰሪሑ ንዲን ናቱ፣ ሕጂ እቲ ጸገም ናትና ኮይኑ ዘሎ እዚ ንሰርሓሉ ዘለና ንሕና ሕጂ ንነብስና ጥራሕ ኢና ንሰርሕ ዘለና። እቲ ዘጉህየካ ነገር ልልኣሰፍ ሸዲድ ያኒ ሕጂ ክንሰርሕ እንከለና ሲ ንሕና ክንሰግድ፣ ክንጸውም፣ እስቲቃማ ክንገብር ገለ ጥራሕ እዩ እቲ ዘሕስበና ዘሎ። ላኪን እቲ መስኡልያ ናትና እንታይ እዩ እንድሕር ደኣ ኢልካ እንድሕር ደኣ ተዛሪብካ ካብኡ ዝዓቢ እዩ ነይሩ። ካብኡ ዝዓቢ እዩ ነይሩ። ከመይ ማለት እዩ? ያኒ ንዓና ሲ እቶም ሰሓባ ብንኣሽቲኦም እንከለዉ ደሞም እንተዘይክስክሱ፣ ፈቐዶ ዓዲ እንተዘይከዱ፣ ዲን ከብፅሑ ኢሎም ካብ ሃገሮም ተዘይስደዱ፣ ደቆም ተዘይገድፉ፣ ንብረቶም ተዘየጥፍኡ፣ ከም ምበፅሓና ዶ ነይሩ እዚ ዲን እዚ? ከምኡ ትብል ማለት እዩ። ሕጂ ኩሉ ጂል፣ ኩሉ 100 ዓመት ክሓልፍ እንከሎ እቶም ቅድሚኦም ዝነበሩስ እንታይ ገይሮም ኢኻ ትብል ማለት እዩ። لذلك ብዘለኻዮ እዋን ንስኻ ድማኒ ጥራሕ እቲ ከሕስበና ዘለዎ ከም ዝብሎ ዘለኹ ሕጂ ዘጉህየካ ነገር፣ ያኒ ደይ ሰገድና፣ ደይ ቀራእና፣ እስቲቃማ ደይ ሓዝና፣ ገለ ናይ ነብስና ጥራሕ ንሓስብ ዘለና ደይኮነሲ ንጂል ንዝመፅእ ዘሎ ሲ እንታይ ክንገብረልና? ولذلك እንድሕር ዳ ርኢኻ ሓደ ሰብ እንድሕር ዳ ምሁር ርኢኻዮ እንታይ ኢኻ ትብል? ንመን ኢኻ ተመስግን? ነብኡ ኢኻ ተመስግን። ኣቦኻ እዩ ኣንበሳ ነይሩ፣ ኣቦኻ እዩ ንፉዕ ነይሩ፣ ኣቦኻ እዩ መስኡልያ ተሰሚዕዎ እንታይ ገይሩካ ንዓኻ ኣምሂሩካ ኣብዚ ብፂሑካ ምእንቲ ንስኻ ድማኒ እቲ መስኡልያ ኣብ ሕቆኻ ተሰኪምካ ድማኒ ንበራኺኻ ድማኒ ምእንቲ ከተሕልፎ ማለት እዩ። ولذلك እዚ ዲን እዚ ሕጂ ንስኻ ዘለኻዮ እንታይ ጌርካሉ ንስኻ? እንታይ ሰሪሕካሉ? ያኒ ልክዕ ከምዚ ተመላሊሰ ንዓኣ ክዛረባ። ያኒ እቲ ሃሚ ናትና ሕጂ ሲ ጥራሕ እንታይ ሽሙ ድዩ? ያኒ ኣነ ደይሰገድኩ ደይቀራእኩ። ያ ጀማዓ እዚ ዝተሓተ ነገር እዩ። ያኒ ነብስኻ ጥራሕ ንኽትሕሉ እዚ ዝተሓተ ነገር እዩ። طيب ነብስኻ ክትሕልዋ ኣይትኽእል ደኣ ሙጅተማዕ ንስኻ ደይሓሊኻ። ድሕር ደኣ ጎረቤትካ ከማኻ ሳልሕ እንድሕር ደኣ ደይኮይኑ፣ ከባቢኻ ሳልሕ እንድሕር ደኣ ኮይኑ፣ እቲ ዘለኻዮ ሃገር እንድሕር ሳልሕ ደይኮነ ኮይኑ፣ መቓረብትኻ፣ ዩኒቨርሲቲ ናትካ፣ ቤት ትምህርቲ ናትካ፣ ኩሉ እዚታት ድሕር ደኣ ሙጅተማዕ ሳልሕ ደይኮይኑ፣ ንስኻ በርዱ ጽልዋ ናቱ ንዓኻ ክሃስየካ እዩ ማለት እዩ። ሕጂ እንታይ ኢኻ ክትብል? ብዙሕ ነገር ኣነ እስቲቃማ ንኸይገብረሉ፣ ቀጥ ንኸይብለሉ ኣብ ዲነይ ዝጎድኣኒ ነገርሲ ብዙሕ ኣሎ ክትብል ኢኻ። ካብኡ እንታይ እዩ? ሙጅተማዕ እቲ ምሳይ ዘለኽዎ ኩሉ ፋስድ እዩ ክትብል ኢኻ። ጠቢዓት ልሓል ፋስድ እንድሕር ደኣ ኮይኑ ንስኻ ክትእሰር ኢኻ። ኢዘን እንታይ ክገብር ኣለኒ? ካብ ነብሰይ ንላዕሊ እንታይ ክጥምት ኣለኒ? ካብ ነብሰይ ንላዕሊ ያኒ ንዝመፅእ ሙጅተማዕ ወይ ድማ ንዝመፅእ ወለዶሲ እንታይ ከፅንሓሉ እየ፣ እንታይ ከሰርሓሉ እየ ኢልካ ክትሓስብ እንከለኻ ኢኻ ንስኻ እቲ ናይ ብሓቂ ሸባብ ሓምል ሃምን ናይዚ ዲን እዚ ተሰኪሙ ዘሎ ትበሃል ማለት እዩ። ከምዚ እንድሕር ደኣ ኮይኑ ንስኻ እቲ ጉዳይ እንታይ ክኸውን እዩ ናባኻ? ብጣዕሚ ፎኩስ ክኸውን እዩ ማለት እዩ። ንነብስኻ ንስኻ ሳልሕ ንኽትከውን ገለ ንኽትከውን እዚ ያኒ ብጣዕሚ ሳልሕ ክኸውን እዩ። ካብቲ ባህ ድብለካ ነገር ሓደ ካብቶም ዝሓለፉ ሽማት ከይጠቐስና መጠን ኣብ ፀገም ከይንኣቱ፣ ሓደ ካብቶም ዓበይቲ መሻይኽ ዝነበሩ ምስ ሓዝዎም ሒዞሞ ዳሕራይ ኣብ ማሕከማ ኣምፂኦሞ፣ ንስኻሲ ነቲ መራሒ ክትቀትል ሓሳብ ነይሩካ፣ ብኡ ኢኻ ተወቒስካ መፂኻ ዘለኻ፣ ብኡ ኢኻ ተታሒዝካ ዘለኻ፣ ብኡ ኢኻ ትፍረድ ዘለኻ ምስ በልዎ እንታይ ኢልዎም? ንመራሒ ምቕታል ሲ ኢልዎም፣ እዚ እቲ ዝነኣሰ ሽቶ እዩ ኢልዎም። እዚ ሲ እቲ ኣሕቀር ትሑት እንታይ ሽሙ እዩ ኢልዎም፣ ትሑት ሃደፍ እዩ ኢልዎም። ንምንታይ? ንዕኡ ቀቲለዮ ከምኡ ዝኣምሰሉ ክመፁ እዮም ተመሊሶም ከ ኢሉ። እንታይ ደኣ ኢኻ ትደሊ ዘለኻ? ኣነ ዝደሊ ዘለኹ ጂል ክርቢ ኢሉ፣ ሕብረተሰብ ኣነ ክርቢ ኢሉ። እንታይ ድኾኑ? ከምዚ ዓይነት እዚ ሰብ እዚ ንኸይመፁና ኣብ ሕብረተሰብ ናትና እየ ኣነ ተርቢያ ድገብር ዘለኹ እዩ ማለት እዩ። ذلك ያኒ ከምዚ ዓይነት ሓሳብ እንድሕር ደኣ ኣለካ ንቕድሚት ኢኻ ንስኻ ደኣ ክትዕወት ትኽእል እምበረ፣ ድሕር ደኣ ንነብስኻ ጥራሕ ኣነ ደይሰገድኩ፣ ኣነ ደይቀራእኩ፣ ኣነ ደይከድኩ፣ እዚ ኣጨኒቑኒ ገለ እንድሕር ደኣ ኮይኑ፣ እዚ እቲ ናይቶም ዓብዪ ሂማ ዘለዎም ናይ ሸባብ መሰረት ንሱ ይኮንካን ሒዝካ ዘለኻ ትበሃል ማለት እዩ። መስኡልየት ሸባብ ያ እኽዋኒ ዓቢ እዩ፣ ዓቢ፣ ዓቢ እዩ። ኣብ ኣዱንያ ይኹን ኣብ ኣኼራ ትሕተተሉ ነገር እዩ። ኣብ ኣዱንያ ብመጠን ናይ ነብስኻ እንድሕር ደኣ ርኢኻዮ፣ ንስኻ እንድሕር ደኣ ደይስዒርካ፣ ንስኻ እንድሕር ደኣ መንገድኻ ደሒዝካ፣ እንድሕር ደኣ ንስኻ ሰንከልከል ትብል ኮንካ፣ ቁሩብ እንዳዓበኻ ምስ ከድካ እቲ ኣሰር ናቱ ትርእዮ ማለት እዩ። ኣብ ኣኼራ ከዓ ልክዕ ከምኡ ማለት እዩ። ኣብ ኣኼራ ከዓ እንድሕር ደኣ ደይሰሪሕካሉ፣ ኣላህ ስብሓነሁ ወተዓላ ካብተን ዓበይቲ ሕቶታት ድሓተካ ቀዳሞት ሕቶታት እንታይ እየን ማለት እዩ? ያኒ ዓን ሸባቢሂ ፊማ ኣብላህ፣ እቲ ንእስነትካ ኣብ ምንታይ ኣብሊኻዮ ተባሂልካ ትሕተተሉ እዩ ማለት እዩ። ባረከላሁ ፊኩም። ኣላህ ይሰለመክ ሸኽ መሓመድ። ሸኽ መሓመድ፣ ምናልባት ነጥቢ ብነጥቢ እንድሕር ርኢናዮ፣ ምናልባት ኣብዚ ሕጂ ኣብ ዋቅዕ ማለት እዩ፣ ኣብዚ መሬት ዘሎ ሕጂ ምሳና ንዓና ዘጋጥመና ኩነታት፣ ኣብዚ ሕጂ ዘሎ ናይ ቴክኖሎጂ ይኹን ናይ ምዕባለታት ደረጃ በፂሕዎ ዘሎ፣ ከምኡ እውን ምስ ዝተፈላለየ ሕብረተሰባት ብምትሕውዋስና ከም ኤርትራውያን ካብ ሃገርካ ወፂኻ፣ ነዚ ኩሉ ኣብ ግምት ኣእቲና ብነጥብታት እንድሕር ክንሪኦ ኮይንና፣ ሓደ ካብቲ ዝዕንቅፍ ነገራት ኢልና ስኒ፣ ንኣብነት ሕጂ መንእሰይ ኣሎ፣ ኣብ ዓዱ ይኹን ወይ ኣብ ዝነበሮ ፅቡቕ ተማሂሩ ቁሩብ ፈሊጡ ብዛዕባ ዲኑ፣ እንዳተስአ፣ እንዳወደቐ ዝኸይድ እዩ። ግን ኣብ ካልእ ሕጂ ነዚ መንእሰይ እዚ ጥዑይ መንእሰይ ንኸይከውን ወይ ከዓ ከምቲ ዝድለይ መንእሰይ ነቲ ሃይማኖቱ ፈሊጡ ናብ ዕልምታት ከይኣቱ እዚታት ዝገብሮ ካብቲ ዘጋጥሞ ነገራት ንኣብነት ሕጂ እቲ ዓብዪ ነገር ሕጂ ኮይኑ ዘሎ ፍዕለን ፅልዋታት ናይ ዘመናዊ መራኸቢ ብዙሓን ንብሎ ማለት እዩ። ከምዚ ሶሻል ሚድያ ድዩ ወይ ዝተፈላለዩ መራኸብታት፣ እዚኦም ዝተፈላለዩ መራኸብታት እዚኣቶም ነቲ መንእሰይ እዚ ናብቲ ሃይማኖቱ ንኸይከይድ ዝገብርዎ ተባሂሎም ዝተሰርሑ እውን ኣለዉ። ንኣብነት ሕጂ ዋላ ብደረጃ እንድሕር ርኢናዮ ዘጠራጥር ነገራት ብምሃብ ነቲ መንእሰይ ኣብቲ ሃይማኖቱ ንኸይፈልጥ ብምግባር ኣተሓሳስብኡ ብምቕያር እቲ ሃይማኖት ዝበሃል ሲ ከምዚ ናይ ድሕርነት ምዃኑ ጌርካ ኣርኢኻስ ነቲ መንእሰይ ካብቲ ሃይማኖቱ ግቡኣት ናቱ ንኸይገብር ኣብ ሰላቱ ይኹን ኣብ ቁርኣን ምቕራእ ይኹን ኣብ ዕልሚ ምኻድ ይኹን ድኹም መንእሰይ ንምግባር ዝግበሩ እዮም እዚኦም። ከምኡ ኢሎም ተዓሊሞም ዝተሰርሑ ኣለዉ ብጣዕሚ። ወይ ከዓኒ ኣብ ተኣሽሙ ግዜኦም ዘሕልፍዎ ኣለዉ። ሕጂ ብዙሓት ኣነ ዝረኣኹ ኣለዉ ኣብ እዚ ፀወታ ኣብ ኣልዓብ ገለመታት ጌምስ። ሕጂ ኣብ ጌምስ እዚ ነዊሕ ሰዓታት ዝህብዎ እሞ ኣብታ ንእሽተይ ሰዓት ናይ ዕልሚ ግን ደይህብዋ። ሶ እዚኦም ሕጂ ኮነ ተባሂሎም ነቲ መንእሰይ እውን ተሰርሑ ክኾኑ ይኽእሉ እሞ እስኪ ብዛዕባ እዚ ቁሩብ እንታይ ክትብል ትኽእል? ኣይዋ መፂኻ ኣለኻ ሕጂ። طيب، ፅቡቅ ኢንሻኣላህ ተዓላ። ኢንሻኣላህ ትሰምዑኒ ትህልው። እወ ኣነ ኮኒ ቁሩብ ቁርፅ ቁርፅ ይብል ነይሩ ናትካ ኣኹና ኣደምሶን። ላኪን እቲ ፋሕዋ እቲ መልእኽቲ እቲ ሕቶኻ ሰሚዐዮ እየ። እዚ ናይ ሶሻል ሚድያ ገለልካዮ። ጠብዓን ሶሻል ሚድያ ዓቢ ፀገም እዩ ኮይኑ ዘሎ ሕጂ። ዓለም ለኻዊ ፀገም እዩ ሕጂ ኮይኑ ዘሎ። ንብዙሕ ሰብ ካብ መንገዱ የስሕቶ ኣሎ። ሓደ ካብቲ ጠቒስናዮ ዝነበርና እታ መጀመርያ ሕጂ ጅምር ከብል እንከለኹ ከምቲ ዝበልክዎ ፍልጠት ያኒ ካብዚ ኩሉ ኣብ ዲንካ ቀጥ ንኽትብል ዝሕግዘካ ነገር እዩ። ነቶም ካብ ዲኖም ነግ ፈረግ ድብሉ ድማኒ እቲ ዲንካ በርዱ ወይ ድማ እቲ ፍልጠት ከዓ ቀጥ የብሎም ኢልና። ሕጂ ኣብ ፍልጠት ክልተ ነገራት ኣለዋና። ያኒ ንፍልጠት ንኸይንኸይድ ድዕንቅፋና ነገራት ክልተ ነገራት ኣለዋ። ንሳተን እንታይ እየን? ሕጂ ኣብ ሶሻል ሚድያ ድማ ኩለን ኣለዋ እዚኣተን ማለት እየን። ንሳተን ከዓ እንታይ እየን? ተቐዳመይቲ ሽቡሃት ይብልዋ፣ እታ ካልኣይቲ ድማ ሸሃዋት ይብልዋ። እዚአን ከዓ ክልቲአን ከዓ ንመን ይትንክፋ? ንመንእሰይ ድማ ይትንክፋ። ልልኣሰፍ ሸዲድ። ንምንታይ? ንሱ እዩ እቲ ዕንፍዋን ዘለዎ፣ እንዲፋዕ ዘለዎ፣ ያኒ ሓይሊ ስለ ዘለዎ እቲ መንእሰይ ማለት እዩ። እታ ቀዳመይቲ እታ ሽቡሃት ማለት እዩ። ሽቡሃት እንታይ እዩ? ኩሉ ሻዕ ያኒ ዘጉሄካ ነገር እንታይ እዩ? ኩሉ ሻዕ ክኽፈት እንከሎ እዚ ሶሻል ሚድያ ሕጂ ክፍት ተብል ናይ ፍርቂ ደቂቃ ትኸውን ማዕሉማት ትሰምዕ። ብድሕሪኣ መሊስካ ድማ ከምኣ ድማ ናይ 1 ደቂቕ ትኸውን፣ መሊስካ ናይ 2 ደቂቕ፣ መሊስካ ናብ ፍርቂ ትምለስ፣ መሊስካ ናይ ገለ። ሕጂ ካብቲ ዝመፀካ መልእኽትታት ኩሉ እንታይ እዩ? ትንክፍ ትንክፍ ድብል ጥራሕ ስኢልካ ሽቡሃት ደምፅኣልካ፣ ተመሳሳሊ ነገር ደምፅኣልካ። እዚ ኮኒ የጁዝ፣ እዚ ማ የጁዝ፣ እዚ ከመይ ገይሩ ዲን ይኸውን፣ እዚ ከመይ ገይሩ ዲን ኣይከውንን። ገለ ገለ ከምቲ ከም ምሳሌ ክነግረኩም ሕጂ እንታይ ይብሉኻ? ኢማም ኣልቡኻሪ ሲ መን ኮይኑ እዩ እዚ ኣሓዲስ እዚ ካበይ እዩ ምፅእዎ? ከመይ ገይሩ እዩ ምፅእዎ? እዚኣ ቃል እዚኣ ጥራሕ ይሰምዕ። ሕጂ እዚኣ ሰሚዑ እንታይ ይገብር? እንዳጎይ መሲኡ ሽዑ ንመሻይኽ ብልዎ እንታይ እዩ ከምዚ ይበሃል ኣሎ ብዛዕባ ኢማም ኣልቡኻሪ? ክንዲ ምንታይ ዘረባ ኢኻ ሰሚዕካ? ፍርቂ ደቂቕ እሞ ፍርቂ ደቂቕ ያኒ ዕልሚ ድዩ? ኣይኮነን፣ ዕልሚ ኣይኮነን። እዚ ከመይ ጌርካ እሞ ልብኻ እንታይ ሽሙ ኮንካ? ወሊዛሊክ ያኒ الإمام شيخ الإسلام ابن تيمية እንታይ ይብል? الإمام ابن القيم መፂእዎ ሓደ ግዜ፣ ያ ኢማም ኢልዎ፣ ኣነ ከምዚ ከምዚ ይብሉ ኣለዉ ሰሚዐ፣ እንታይ ክንምልሰሎም ኢልዎ። መሊሱ ድማኒ ይመፅእ፣ መልሲ ይህቦ። መሊሱ ይኸይድ፣ ሰሚዑ ከዓ ይምለስ መሊሱ። ይብሎ፣ ያ ኢማም ከምዚ ከምዚ ሰሚዐ፣ እንታይ ክንብሎም? ከም ዝበሎም። መሊሱ ይኸይድ፣ ካልእ ድማ ሰሚዑ ይመፅእ። ሕጂ ሓንቲ መዓልቲ ኢልዎ፣ ያ ወለዲ፣ ያኒ ኣንታ ጣልብ ናተይ ኢልዎ፣ ስምዓኒ ኢልዎ፣ ልብኻ ከም እስብኞ ይትግበሮ ኢልዎ። እስብኞ እንድሕር ደኣ ኣብ ዘእተኻዮ እዩ ድመፅእ ማለት እዩ። ኣብ ቦያ ተእቲኻዮ ቦያ ሒዙ እዩ ዝወፅእ። ኣብ ማይ ተእቲኻዮ ማይ ሒዙ ክወፅእ እዩ። ኣብ መስተ ተእቲኻዮ መስተ ክኸውን እዩ። ኣብ ሻሂ ተእቲኻዮ ሻሂ፣ ኣብ ፃባ ተእቲኻዮ ፃባ። እሱ ንዕኡ ሸፊጡ እዩ ዝወፅእ ማለት እዩ። لذلك እቲ ልቢ ናትካ እንታይ ይኹን ኢልዎ፣ እስብኞ ይኹን። ልቢ ናትካ እንታይ ይኹን ኢልዎ፣ መስትያት ይኹን ኢልዎ። መስትያት እንድሕር ደኣ ዝኾነ ነገር ወሪዱ ናብኡ፣ ማይ ይኹን ወላ ዝኾነ ፈሳሲ እንድሕር ደኣ ወሪዱ እንታይ ይኸውን? ወረር ኢሉ እዩ ገዲፍዎ ድኸይድ ማለት እዩ። لذلك እንታይ ክትከውን የብልካን፣ እዚ ሶሻል ሜድያ እዚ ኣብ ከምዚ ዓይነት ፀገም ዓብ ኣለዎ። እቲ ሰብ ድማ ብኡ ፍልጠት ክወስድ ኢሉ እንድሕር ደኣ ይሓስብ ኣሎ ኮይኑ እዚ ብጣዕሚ ኸጠር እዩ። ብፍላይ እዚ ናይ ንኣሽቱ ያኒ ሓንሳብ ሓሳብ ኣሎ ሕጂ ዕልሚ ሙሉእ ድወሃብ ኣሎ። ናይ ፍርቂ ሰዓት፣ ናይ ሰዓት ትኸውን፣ ናይ 50 ደቂቕ ክኸውን ሙሉእ ሓሳብ ድህበካ ሼክ፣ ሙሉእ ሓሳብ ድህበካ ፈላጥ፣ ሙሉእ ሓሳብ ድህበካ መምህር እንድሕር ደኣ ኮይኑ ዝተሰሚዕካ ፍልጠት ክትወስደሉ ትኽእል ኢኻ። ግን ኣሎ እዚ ናይ ፍርቂ ሰከንድ፣ 2 ሰከንድ፣ 3 ሰከንድ፣ ናይ ፍርቂ ሰዓት፣ ናይ ፍርቂ ደቂቃ ስማዕ ኣቢልካ ሽዑ ማዕሉማት ዝመፅእ ኣይኮነ። እዚ እንታይ እዩ ደምፅኣልካ? ንግፈረግ እዩ ደምፅኣልካ፣ ሽኩክ እዩ ደምፅኣልካ፣ ሽቡሃት እዩ ደምፅኣልካ ዳ እምበር ዕልሚ የምፅኣልካኒ። ካብዚ ቀዳመይቲ ክንጥንቀቕ ኣለና። እታ ካልአይቲ በርዱ ምናልባት ፍልጠት ዘለዎ ክኸውን ይኽእል፣ ፅቡቅ ዘለዎ ክኸውን፣ ላኪን ኣብ ምንታይ ይኣቱ? ኣብ ሸሃዋት ይኣቱ። እዚ ሶሻል ሜድያ እንድሕር ዳ ሪኢኻዮ ኩሉ ዓይነት ሸሃዋት ኣለዎ። ልልኣሰፍ ሸዲድ፣ ልልኣሰፍ ሸዲድ፣ ያኒ ኩሉ ዓይነት ሸሃዋት ክትረኽበሉ ትኽእል፣ ወዲ ተባዕታይ ይኹን ጓል ኣንስተይቲ ትኹን ማለት እዩ። لذلك እዚ እውን እንታይ ይገብረካ ማለት እዩ? እንድሕር ደኣ ደድሕሪኡ ትኸይድ ኮንካ፣ ደድሕሪኡ እንድሕር ደኣ ትኸይድ ኮንካ ኣይክትዓግብን ኢኻ። ኣወለን ኣይከርውየካን እዩ። እንታይ እዩ ትገብር ዘሎ? እቲ ዶፓሚን ናትካ ያኒ ኣብ ከምዚ ዓይነት እንድሕር ደኣ ኸላስ ተሓፂሩ ኩሉ ሻዕ ዓቕሊ ፅበት እዩ ከምፅኣልካ። ልክዕ ከምዚ ሓሽሽ ድሰቲ ሰብ ንዓ ከይጠዓመ ሰላም ደይረክብ ከምኡ ኢኻ ክትከውን ማለት እዩ። لذلك እዚ ጉድኣት ንነብስኻ ከምፅኣልካ ተዘይኮይኑ ንዓኻ ኣይክጠቕመካ እዩ ማለት እዩ። لذلك እንታይ ኢና ንብል? እዚ ሶሻል ሜድያ ሓቂቀተን ዓብ ፀገም እዩ። ላኪን እቲ ገደብ ድገብረሉ ንስኻ ኢኻ። ገደብ ድገብረሉ ንስኻ ኢኻ። ንነብስኻ እንድሕር ደኣ ንስኻ ደይ ደንጊፅካላ ያኒ ካልእ ሰብ ክድንግፀልካ ኣይክእልን እዩ። ጥቢዒ ያኒ ዕድል ምእንቲ ክህቦ ኣኹና ኣዳምሶን እቲ ብድሕሪኡ ዘሎ ሕቶታት ባዕለይ ካብ ድጠቕሶ ከም ሕቶ ኮይኑ ክመፅእ ባህ ይብለኒ። ጀዛኩም ላሁ ኸይር። ባረከላሁ ፊክ ሸኽ መሓመድ። ምናልባት ኣብዚ ዘለኹም ኣሕዋት እውን ገለ ሕቶ ክህልወኩም ስለ ዝኽእል ንዓኻትኩም እውን ክንበኩም ኢና ቀዳምነት ማለት እዩ። እንድሕር ኣለኩም ኮይኑ ክትሻረኩ ትኽእሉ ኢኹም። ስለዚ ማይኩም ፍትሕ ኣቢልኩም ኣነ ሕቶ ኣላትኒ ክብል ይኽእል እዩ ሰብ ማለት እዩ። ነዚ ነገር እዚ ሸኽ መሓመድ ማለት ኣብዚ መንእሰያት ክንዛረብ ከለና ብጣዕሚ ብዙሕ እዩ፣ ፍሩዓት ኣለዉ። ኣብ ሓደ ሕስር ኣቢልካ እታ ፀገሙ እውን እዚኣ ኢልና ክንሰርሓ ኣይንኽእልን ማለት እዩ። ምክንያቱ ብዙሕ እዩ ብጣዕሚ። እዚ ከምዚ ሕጂ ንኣብነት ዘይሕጋዊ ወይ ዘይስነ ምግባራዊ ነገራት፣ እዚ እውን ካብቲ ሃይማኖቱ ዘርሕቆ ምዃኑ፣ ሓደ ሰብ እንተ ደኣ ኣብ ዝሙትን ኣብ መስተን ኣብ ካልእ ሕማቕ ነገራትን እንድሕር ደኣ ዝኸይድ ኮይኑ፣ እዚ ሓደ ካብቲ ንዕኡ ካብ ሃይማኖት ስኒ ብጣዕሚ የርሕቆ ስለ ዘሎ ንባዕሉ ዓብዪ ካብቲ ፀገም ንብሎ ዓብዪ ማለት እዩ፣ ዕንቅፋት ዝኾኖ ዘሎ። ካልእ ምናልባት መንእሰያት ዓርኪ ዘይምምራፅ እውን፣ ሸኽ መሓመድ፣ ብዙሕ ግዜ እንታይ ዓርክኻ ክትፈልጦ ኣለካ፣ መን እዩ፣ ምስ መን ኢኻ ትኸይድ፣ ምስ መን፣ መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ ይብሉ። እቲ ምስ ዝኸዶ ዘላ ተነገርካ ንስኻ ደኣ እከለ እንዲኻ ክብለካ ይኽእል ማለት እዩ። ስለዚ እዚ ፅልዋታት እዚ ምናልባት እውን እዚ ኣብ መንእሰይ ስለ ዝረኣይ ብኸመይ ንሪኦ እዚ? ብፍላይ ኣብ ዓርኪ ምምራፅ ማለት እዩ። ዓርኪ ምምራፅ ማለት ዓብዪ ተኣሽሙ እዩ። ናብ የማን ክወስደካ ይኽእል እዩ ወይ ከዓ ናብ ፀጋም፣ ፅባሕ ንጎ እውን ኣብ ኣኼራ እውን ከጣዕሰካ ይኽእል እዩ ማለት እዩ። ያ ለይተኒ ለም ኣተኺዝ ፉላነን ኸሊላ ክሳብ ትብል፣ ነዚ ዓርኪ ኢለ ተደይ ሒዘዮ ስኒ ኣብዚ ጀሃነም እዚ ኣይምኣተኹን ዘብለካ ዓርኪ እውን ኣሎ ማለት እዩ። ስለዚ እዚ ናይ ምርጫ ናይ ዓርክነት ብኸመይ ትሪኦ? والله يا أخي كلام كبير። ዓቢ ዘረባ እምበር እዩ። ስብሓንላህ። በል እኳ ያኒ መብዛሕቲ ያኒ ክንደይ ጥዑያት ሰባት ዝነበሩ ብሰንኪ ሸለል ምባሎም ምስ ኣዕሩኽቶም ከመይ ገይሮም ንዓርከይ ክኻልፎ፣ ከመይ ገይረ ንዓርከይ ገዲፈዮ ክኸይድ፣ ወይ ከመይ ገይረ ኣነ ዕርክነት ናተይ ምስኡ ከበላሽው ገለ ብምባል ኣብ መሃላልም ድኣተዉ ብዙሓት እዮም ማለት እዮም። እኳ ከምዚ ዝጠቐስካዮ ኣብ ቁርኣን እኳ ረቢ ስብሓነሁ ወተዓላ ዘኪሩልና ማለት እዩ። والنبي عليه الصلاة والسلام እንታይ ኢሎምና? المرء على دين خليله ኢሎም። فلينظر أحدكم من يخالل። ሓደ ሰብ እቲ ዲን ናቱ፣ እቲ እስቲቃማ ናቱ፣ እቲ መንገዲ ናቱ መንገዲ ናይ ዓርኩ እዩ ኢሎም። ዓርኪ ኣጸቢቑ ይምረጽ፣ ዓርኪ ተጠንቂቑ ይምረጽ ኢሎምና ነቢ ሰለላሁ ዐለይሂ ወሰለም። لذلك ዓርኪ ክበሃል እንከሎ ሙምኪን ኣጥፋኣ ይኸውን፣ ሙምኪን እንታይ ክኸውን ይኽእል፣ ሙምኪን ናብ ሰናይ መንገዲ ከብጽሕ ይኽእል ማለት እዩ። ካብቲ ዘጉህየካ ነገር ያኒ ዝሰማዕናዮ፣ ኣዕሩኽቲ ተኣኪቦም ንሓደ ጥዑይ ወዲ ነይርዎ። እዚ ሰብ እዚ ሰላት ትፈቱ፣ ሽጋራ ደይሰቲ፣ መስተ ደይሰቲ፣ ላኪን መቃርብቲ የብለይን ኢሉ እንታይ ይገብር ነይሩ? ምስኣቶም ይቐርብ ነይሩ ማለት እዩ። ካብቲ ዘጉየካ ነገር እዚታት እዩ ዘሎ። ሓንሳብ ሓንሳብ እንታይ ይኸውን? ሓደ ሰብ ሙንዓዝል ይኸውን። ሕጂ ምእንቲ ከምኡ ከይብለኒ ሰብ ኢሉ እንታይ ይገብር? ነቶም ሰባት እቲኣቶም ንዓኣቶም ክመስል ይፍትን ማለት እዩ። ንሱ ጥዑይ እንከሎ ማለት እዩ። ይብልዎ ንሳቶም ተኣኪቦም፣ ምስ ኣዋልድ ኬድካ ትፈልጥ ዶ? ይብልዎ፣ ላላ ኣይከድኩን። ውይ፣ እሳ እንታ ፋራ ኣዋልድ ትበሃል ኣይትፈልጥን? እወ። እሞ እንታይ ይመስለካ? ንሕና ክንዛረበልካ እሞኒ ሽዑ እንታይ ክትገብር ምእንቲ፣ ያኒ ምስኣተን ምእንቲ ዓላቓ ንስኻ ክትገብር። ላ ሓውላ ወላ ቁወተ ኢላ ብላ። ሓቂቃ እዚ ተለቂሖም እንታይ ይገብርዎ? ተለቂሖም ናብ ጀሃነም የእትውዎ ማለት እዩ። ልልኣሰፍ ሸዲድ። ሊዛሊክ እዚ ሰብ እዚ እንታይ ይገብር? ምእንቲ እዛ ከሊማ እዚኣ ከይትወፅእ፣ ያኒ ኣብ ኤርትራ ፍሉጥ እዩ እዚ፣ ወይ ኣብ ሓበሻ ፍሉጥ እዩ። ፋራ እንድሕር ዳ ኢልካ፣ ሰብ ኣብ ዓረብኛ እኮ ፋራ እዚ ኣንጭዋ እዩ። ላኪን ኣብ ሃገርና ፋራ እንድሕር ዳ ተባሂሉ ሓደ ሰብ ከምዚ ዕሙት ሰብ፣ ያኒ ዘይፈልጥ ነገር ሰብ ከምኡ እዮም ድብልዎ ማለት እዩ። ሊዛሊክ እንድሕር ዳ ከምኡ ኢሎሞ ፋራ ከይበሃል ምእንቲ ወይ ያኒ ሓደ ደንቆሮ እዩ፣ ዘይፈልጥ እዩ፣ ወይ ኣዝማሪኖ ኣይኮነን ዓይነት ገለ ምእንቲ ከይበሃል እንታይ ይኸውን? ከነምፅኣልካ እንድሕር ዳ ኢሎም፣ ኸላስ እንታይ ኣለዎ እሞ ዓዲ። ያ ረጁል፣ እንተ ረቢ ስብሓነሁ ወተዓላ መን ላህ ዓለይክ፣ ንስኻ ረጁል ሳልሕ ገይሩካ፣ ሰላትካ ትሰግድ ኣለኻ፣ ካብ መስተ ርሒቕካ፣ ካብ ሽጋራ ርሒቕካ፣ ካብ መንገዲ ሕማቕ ርሒቕካ። ከምዚ እንከለኻሲ ሕጂ ንዓኣቶም ከተፍቱ ኢልካ ናብዚ ነገር ክትኣቱ፣ ላ፣ ከይዶም ይፋለጡሉ። ሽዑ በጃኺ ነታ ጓል እንታይ ይብልዋ፣ ብኣይ መንገዲ ጌርክሲ ስለ ደይፈልጥ ስለ ዝኾነ ነዚ ሰብ እዚ መታን ከነልምዶ ደሊና ኢና፣ ሸለል እንዳበልክት እንድሕር ደኣ ድሓፍር ኮይኑ ገለ፣ ሓውላ ወላ ቁወተ ኢላ ብላህ። ሹፍ፣ ከምዚ እዩ ማለት እዩ። ሱብሓነላህ ያ ኣኽዋኒ፣ ያኒ ነቢይ ሰለላሁ ዐለይሂ ወሰለም ሰባት ነይሮም፣ በል እኳ ምሽ ሰባት ጥራሕ ደይኮኑ፣ ሓወቦኦም ነቢ ዓለይሂ ሰላቱ ወሰላም፣ ሓወቦኦም ነቢ ዓለይሂ ሰላቱ ወሰላም ክንደይ ተቓሊሱ ኣሎ። ያ ኣኽዋን፣ ኣቡበከር ስዲቅ ኣቦኡ ምስ ኣስለመ ኣቦኡ ሲ በኽዩ። ዳሕራይ ነቢ ዓለይሂ ሰላቱ ወሰላም ተኾንካ ትበኪ ኢሎሞ። ያኒ ኣቦኻ ኣስሊሙ ሎሚ ሲ እዚ ኣስዓድ ዮም እዩ ንዓኻ። እንታይ ኢሉ? ናይ ኣቦይ ምስላም ሲ ናይ ሓወቦኻ ተትኸውን ያ ረሱሉላህ ኢልዎ። ብምሒር ምፍታው ንመን? ንነቢ ዓለይሂ ሰላቱ ወሰላም ማለት እዩ። እንታይ ገይሩ ሓወቦኦም ንነቢ ዓለይሂ ሰላቱ ወሰላም? ነቢ ዓለይሂ ሰላም ብገንዘቡ ሓልይዎም፣ ብነብሱ ሓልይዎም። 3 ዓመት ሙሉእ ኣብ ሓፁር ኣትዮም ጠምዮም፣ ቆርበት በሊዖም፣ ቆፅልታት በሊዖም፣ ያኒ ክንደይ ፀገም ኣጋጢምዎም። እዚ ኩሉ ዝገበረ ክመውት ምስ ደለየ እቶም ኣዕሩኽቲ ኩሎም መፂኦም። ኣቡ ጣልብ መውት ኣሎ፣ ኣቡ ጣልብ መውት ኣሎ፣ ንዑ ነርክቦ፣ ነርክቦ ኢሎም ከይዶም ኣለዉ። ምስ ከዱ ብገዝኡ ኣነቢ ዓለይሂ ሰላቱ ወሰላም ኮፍ ኢሎም ኢሎሞ ሓንቲ ከሊማ፣ ሓወቦይ፣ ሓንቲ ዘረባ እስከ ተዛረብ። ብኣኣሲ ኣብ ረቢ ስብሓንሁ ወተዓላ ክካታዓልካ ኣነ ምእንቲ። እሞ ኢልዋ እንዲ ኢለ ምእንቲ ክካታዕ፣ እዛ ዘረባ እዚ ኣውፃያ። ቁል ላ ኢላሃ ኢላላህ። ዳሕራይ እቶም ኣዕሩኽቲ እንታይ ይብልዎ? ይጥምትዎ፣ ከምዚ ኢሎም ይብልዎ፣ ኣተርገቡ ዓን ሚለቲ ኣቢ ዓብድልሙጠሊብ? ዋ፣ ናይ ኣቦታትካ ዲን ክትገድፍ እንታይ ዝረቡ እዩ እዚ ይብልዎ። ሕጂ ንዓኣቶም ከዓ ይጥምት፣ እንታይ ይብል? ኣይ፣ እሞ እዚኣ ደኣ ዔብ እንዲያ፣ እንታይ ደኣ ክብለኒ እሞ ሰብ ምስ ሞትኩ? ረእይዎ፣ ረእይዎ፣ ከምኡ እኳ እዩ እዚ። እሞ ፋራ ክብሉኒ እንዲዮም፣ ከምኡ እኳ እዩ እዚ ነገር። ከምዚ ድሕር ደኣ ኣዋልድ ትፈልጥ ዲኻ እንድሕር ደኣ ተባሂሉ ሲ፣ ላ ኣይፈልጥን እየ። ውይ፣ ፋራ ክብሉኒ፣ ላላ ደይብል ኣነ ፈልጥ እየ፣ ያኺ። መስተ ትሰቲ ዲኻ? ሽጋራ ትሰቲ ዲኻ? ላላ ኣይሰትን እየ እንድሕር ደኣ ኢለ፣ ዋ፣ ሓንቲ ይፈልጥን እዩ ክብሉኒ። ከምዚ እኳ ይረኢኹም። ሕጂ እዚ ድማ ኩፍሪ ዝኣክል እንከሎ ምስ ተዛረብዎ፣ ኣተርገቡ ዓን ሚለቲ ዓብድልሙጠሊብ ይብልዎ። ይጥምቶም መይሲ ይምለስ። ኣነቢ ዓለይሂ ሰላቱ ወሰላም ይብልዎ፣ ከሊማ፣ ቁል ላ ኢላሃ ኢላላህ ኡሓጁ ለካ ቢሃ ዐንደላህ። እዛ ዘረባ እዚኣ በስ ኣውፃያ፣ እዚኣ ጥራሕ በስ በላ፣ ከይሞትካ እንከለኻ። ናብኦም ጥምት፣ እቶም ኣዕሩኽቲ ድማ ንሶም ከላቶም ይጥምትዎ፣ ወሳቶም ከ፣ ዋ፣ ዋ። ናይ ኣቦታትካ ዲን ክትገድፍ እንታይ ዝረቡ እዩ? እዚ ንእሽተይ ዝቆልዓ እዚ ትማሊ ዝመፀ፣ ዲን ሒዙ ዝመፀስ ናብቲ ናቱ ክትኣቱ እንታይ ኢኻ ትብል ዘለኻ? ማተ ዐለል ኩፍር ማ ቃለ ላ ኢላሃ ኢላላህ። ተኸየሉ። ሊዛሊክ ዓርኪ ክበሃል እንከሎ ኸጢር ጅደን ያ ኣኽዋን። ያኒ ኣጠማምታ ናቱ ብፀቢብ ጌርና ክንጥምቶ የብልና። ዓርክኻ ንጀና የእትወካ፣ ዓርክኻ ንናር የእትወካ። ሊዛሊክ ያኒ እቲ ክትመርፅ ዘለካ ኣመራርፃ ናትካ፣ ያኒ እቲ ዝበለፀ ዓርኪ፣ እቲ ናብ ኼር ዝወስደካ ዓርኪ። ያኒ ኣቀላሃ፣ ኣቀላሃ ያ ኣኽዋኒ፣ እንድሕር ደኣ፣ ኦኬ፣ እንድሕር ደኣ ናይ ዲን ብዙሕ እህትማም የብሉን እንድሕር ደኣ ኢልና፣ ዓለል ኣቀል ያኺ ናይ ኣዱንያ ፅቡቕ እህትማም ዘለዎ፣ ናይ ትጃራ ፅቡቕ እህትማም ዘለዎ፣ ናይ ስራሕ ፅቡቕ እህትማም ዘለዎ፣ ናይ ስናዓ ፅቡቕ እህትማም ዘለዎ፣ ናይ ከምዚ። ላኪን እዚ ከምዚ ዓድና ዝብልዎ ኣይነፍዕ ኣይሸፍዕ እንድሕር ደኣ ኮይኑ ሲ፣ ናብ መሃላለም ደእቱ ጥራሕ እንድሕር ደኣ ኮይኑ፣ ያኒ እዚ ሓቂቀተን ዓቢ ፀገም እዩ ማለት እዩ። ነስኣል ኣላህ ስብሓነሁ ወተዓላ ኣን ዩስሊሕና ወዩስሊሕ ዙርያቲና። ባረከላሁ ፊክ ሸኽ መሓመድ። ብተወሳኺ ሸኽ መሓመድ፣ ምናልባት ኣብዚ ኣትወይ ኣብቲ ናይ መጀመርያ ከባቢ ገሊፅካዮ ነርካ ብዛዕባ ቤተሰብ። ቤተሰብ እቲ ሓደ ዝሃንፅ ነቶም ኣቆልዑት ወይ ከዓ ነቲ መንእሰይ እዩ። ብሰንኪ ናይ ድኹም ኣተዓባብያን ወይ ከዓ ብሰንኪ ዘይምምሃር፣ ማለት እዚ ሓላፍነቱ ኣይወፀን፣ ኣይተዋፀአን ሓላፍነቱ። እዚ ቤተሰብ እዚ ከም ሓላፍነት ነዞም ደቁ ኣየምሃሮምን። ከምዚ ርኢና ኢና ብጣዕሚ ደቂ ኣቦ ማለት ዘየምሃሩና፣ ስድራ እኮ ኣየምሃሩናን ዝብሉ፣ ኣይዓለሙናን፣ ኣይቕርኡናን ከምዚታት ዝብል ቤተሰብ ኣሎ። ስለዚ ሕጂ እዚ ሓደ ካብቲ ፀገማት ኮይኑ ነቲ ድሓር ዝመፅእ ኣረዳድኣ ናይ እስልምና እውን ዓብዪ ፀገም ዝፈጥረሉ እዩ። ብተወሳኺ ማለት እዩ። እዚ ሓደ ናይ ኣተዓባብያ ክንብሎ ከለና፣ ካልእ እውን ኣሎ። መንእሰይ ንባዕሉ ኣረዳድኣ ናይ መንእሰይ ንኣብነት ሕጂ ወላ ኣብ ዓዱ ከምዚ ሱፍያ ክኸውን ይኽእል፣ ኣብ ተሰውፍ ዝነበረ። ሕጂ ነቲ እስልምና ብትኽክል ብዘይምፍላጡ፣ እስልምና ስኒ ከምዚ ስግድ ኣቢልካ ፅም ኣቢልካ ጥራሕ ዝመስሎ ማለት እዩ። ካልእ ሓያቱ ግን ዝወፀ ማለት ብሰንኪ ምርዳእ ናይ ኣብ እስልምና ዘለዉ ድኹም ኣረዳድኣ፣ ዘይምዕላም ክኸውን ይኽእል። ምናልባት ምስቲ ናይ ኣተዓባብያ እውን ክኸውን ይኽእል። ስለዚ ከመይ ክንብሎ ንኽእል? እቲ ናይ ኣተዓባብያ ብፍላይ ቁርባ ስፍሕ ተተብሎ ፅቡቕ ነይሩ። ምክንያቱ መሰረታዊ ነገር እዩ። መሰረታ እንድሕር ዘየለ ኮይኑ፣ ፅባሕ ንጎ ንዑ እውን ዓንቃፊ ዝኾነ ነገራት ክመፁ ከለዉ ብቐሊል ከውድቕዎ ዝኽእሉ እዮም ማለት እዩ። ስለዚ ድልዱል ዝኾነ ቤተሰብ እንድሕር ኣሎ ኮይኑ፣ ነቲ ዝመፅእ ፅባሕ ንጎ ዋላ እውን ተወደቐ ኣብ ገለ ነገር ቀልጢፉ ክትስእን፣ ቀልጢፉ ከዓ ክቃወሞ ክእል ማለት እዩ፣ ነቲ ዝዕንቅፎ ነገራት ንብሎ ዘለና። ስለዚ ግደ ናይ ቤተሰብ ኣብ መንእሰይ ሕጂ ንብሎ ዘለና ከመይ እዩ? ከመይ ትሪኦ? والله يا أخي كلام كبير يا أخوي ኣዳምሶን። ስድራ ቤት ወለዲ ዓብዪ መስኡልያ እዩ ዘለዎ። ጥራሕ ወሊድካ፣ ጥራሕ ናይ ኣካሉ ከመይ ገይረ ከዕብዮ፣ ከመይ ገይረ ክሽፍኖ፣ ከመይ ገይረ ክኸድኖ ደይኮነ እቲ ቀንዲ ክንሓስበሉ ዘለና። ነዚ ሰብ እዚ ከመይ ገይረ ካብ ዓዛብ ናይ ረቢ ስብሓንሁ ወተዓላ የውፅኦ ክትጥምት ኣለና ማለት እዩ። በርዱ እዚ ሰብ እዚ ናትካ መኽሰብ እዩ። ድሕር ደኣ ሓደ ሰብ ሞይቱ፣ እዞም ውላድ ናቱ እዚኣቶም ድሕር ደኣ ንኣኼራ ዘይጠቕምዎ እንድሕር ደኣ ኮይኖም፣ እሽ ልፋኢዳ ምን፣ ያኒ፣ እዚ ውላድ እዚ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ክብሉና እንከለዉ ኢሎምና፣ ኢዛ ማተ እብነ ኣደም እንቀጠዐ ዓመሉሁ ኢላ ሚን ሰላስ። ድሕር ደኣ ሓደ ሰብ ሞይቱ ሲ እቲ ዓመል ናቱ ኸላስ ጠጠው ይብል ብጀካ ካብዘን ሰለስተ ነገራት እዚኣተን። ካብኣተን እንታይ ኢሎም? ኣው ወለዱን ሳሊሑን የድዑ ለሁ። ድሕር ደኣ ወለድ ሳልሕ ኣለዎ ኮይኑ፣ እዚ ወለድ ሳልሕ እዚ ምስ ሞተ እንድሕር ደኣ ዱዓ ድገብረሉ ኮይኑ፣ እዚ ሰብ እዚ ልክዕ ከም ብህይወቱ ደሎ እዩ። እንታይ እቲ ዓመል ናቱ ይቕጽል እዩ ደሎ ማለት እዩ። ሊዛሊክ እዞም ውላድ ናትካ እዚኣቶም ድሕር ደኣ ጥራሕ ናይ ኣካሎም ድሕር ደኣ ትሓስብ ኮንካ፣ ያኒ ሚነል ሙእስፍ፣ ንሕና እንታይ ኢና እቲ ጸገም ዘለና? ደቂስና ንሓድር፣ ድሕር ደኣ ፈጅሪ ሰዓት 5 እንድሕር ደኣ ኮይኑ ድስገድ፣ ሽዑ ሸለል ኢልካ ተሕልፋ። ላኪን ሰዓት 7 ክትከውን እንኮላ ብበትሪ ትትስእ፣ ንኩሎም ቆልዑ ተተስኦም፣ ሽዑ ኸላስ ሆሆ እንዳበልካ ተውፅኦም ንትምህርቲ ንክኸዱ ማለት እዩ። ሕጂ ትምህርቲ ይኮነ እንድፅላእ ዘሎ፣ ላኪን እቲ ትምህርቲ እንድሕር ደኣ ዓመል ደየስዕብ እንድሕር ደኣ ኮይኑ፣ እቲ ትምህርቲ ንሰላሕ እንድሕር ደኣ ደየስዕብ ኮይኑ፣ እዚ ዓቢ ጸገም እዩ ማለት እዩ። ንስኻ ያኒ ኸለል ኣለካ ኣብቲ ፋህም ናይ ኣየናይ መንገዲ እዩ እቲ ሒዝካዮ ዘለኻ ማለት እዩ። ሊዛሊክ እቶም ወለዲ ዓቢ መስኡልያ ኣለዎም ፊ ተንሽአት ኣብናኢሂም። ነቶም ደቆም ከመይ ገይሮም የዕብይዎም፣ ኣብ ምንታይ የዕብይዎም ኣለዉ፣ ኣየናይ ፍልጠት ክሕዙ ኣለዎም፣ ኣየናይ ዓመል ሳልሕ ክሕዙ ኣለዎም፣ እዚ ደረጃታት እዚ እቶም ወለዲ ከፍልጥዎም ግድን ይኾኖም ማለት እዩ። ጠይብ፣ ምናልባት ክብለኒ፣ ኣነ ሕጂ ኻላስ እሞ ንሕና ዓቢና ኢና፣ መንእሰያት በፂሕና፣ ስድራና እዚ ጉዳይ እዚ ኣይገበሩልናን። ኦኬ፣ ኣይገበሩልካን፣ ላኪን ሕጂ ኣልሓምዱሊላህ ረቢ ስብሓነሁ ወተዓላ መንገዲ ከፊቱልካ፣ ያኒ እዞም መሻይኽ እዚኣቶም ዕልሚ ዝህቡ ዘለዉ፣ መንገዲ ከትሕዙ ዝፅዕሩ ዘለዉ፣ ንስኻ ፈሊጥካዮም። ንስኻ ፈሊጥካ ቀጥ በል ክሳብ መጨረሻ እቲ ፍልጠት እቲ ያኒ ተፅርዮ ማለት እዩ። ከምኡ እውን ንዕሩኽትኻ ድማ ንፀውዕ። ንስኻ እንታይ ክትከውን ኢኻ ማለት እዩ? ያኒ ነዋት ኼር፣ ፃውዒት ናይ ኼር ክትከውን ኢኻ። ሓንሳብ ሓንሳብ ያ ኣኽዋን፣ ምናልባት እቲ ውላድ እንታይ ክኸውን ይኽእል ማለት እዩ? ሰበል ሂዳያ ነቶም ኣብና፣ ነቶም ውላድ ናቶም፣ ነቶም ወለዲ ናቶም ክኾነሉ ዝኽእል ማለት እዩ። እዚ ዓቢ ሰዓዳ እዩ ማለት እዩ። ክንደይ ኣለዉ እቶም ውላዶም ነቦታቶም ዘህደይዎም ማለት እዩ። ያኒ ሓደ ነይሩ፣ ስብሓንላህ፣ ኣቦኡ ኣይሰግድን ነይሩ። እቲ ቆልዓ ንጎሆ ንጎሆ ይትስእ ይብሎ ነቦኡ፣ "ኣቦይ፣ ኣነ መስጊድ ክኸይድ ደልየ።" "ሕራይ እሞ ንኸይድ" ይብሎ። በስ እሞ እንዳፈራሕኩ እንዲ ክኸይድ እንከለኹስ ከልቢ ከይመፀኒ መንገዲ። ሕጂ ውላዱ ስለ ዝኾነ ተሰሚዕዎ እንታይ ክገብር ጀሚሩ? ምእንቲ ንውላዱ ከብፅሖ ኢሉ ናብ መስጊድ ይኸይድ። ከምኡ እንዳበለ ካላስ እቲ ሰብኣይ እንታይ ኮይኑ ማለት እዩ? መቐረት ናይቲ መስጊድ፣ መቐረት ናይ ሰላት ልፈጅር ምስ ረኣየ ብኡ ገይሩ ናብ ሂዳያ ኣትዩ ማለት እዩ። ፈስብሓንላህ፣ ያኒ ምናልባት እቲ ውላድ ሰበብ ልሂዳያ ናይ ወላዲ ክኸውን ይኽእል፣ ምናልባት እውን እቲ ወላዲ ድማ ሰበብ ልሂዳያ ናይቲ ውላድ ክኸውን ይኽእል። ሊዛሊክ ያኒ ተንሽኣ ንደቅና ኣብ መንገዲ ንኸነዕብዮም እዚ ዓብዪ መስኡልያ እዩ፣ ዓብዪ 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 መስኡልያ እዩ። ጥራሕ ንሕና ናይ ኣካሎም ከመይ ጌርና ክንሽፍን፣ ከመይ ጌርና ከነብልዖም ከነስትዮም ደይኮነ፣ እንታይ ደኣ ያኒ መንገዲ ናቶም ከመይ ገይሮም ክሕዙ ከም ዘለዎም፣ ሙስተቅበል ናቶም ያኒ ዓቢ ክኸውን፣ ከምኡ እውን ምስ ሞትካ ድማ ንዓኻ ዓቢ ጥቕሚ ንክኾኑኻ ክትሓስብ እዩ ዝግብኣካ ማለት እዩ። ጀዛኩሙላሁ ኸይር። ባረከላሁ ፊክ ሸኽ መሓመድ። ምናልባት ኣነ ምስቲ ግዜ ዘለና ዳርጋ ቀሪቡ ይብሉ ኣለዉ እሞ፣ ሕቶ ገለ እንድሕር ኣለዎም ኮይኑ ንዖም ቀዳምነት ክቦም እሞ ሽዑ ክንዛረብ። ሕቶ ኣለኩም ኣብዚ ኣሕዋት? ኣብዚ ሕቶ ዘለዎ ሰብ እንድሕር ኣሎ፣ ዓንተር ዘማን ዓንቶይ ትሓትት ደሊኻ ነርካ ምስለኒ። يا ريت والله. يعني تفضل، تفضل. شيخنا، حبينا نسمع أكثر مما نسأل، لأن أول مرة نتواجه مع شيخنا. ግን ክንሰምዓካ ስለ ዝደለና ኢና ንሕና نديك الفرصة أنت. لأنه إذا كان صاحب المسألة موجود، أنت خليك مستمع. بارك الله فيك شيخنا. ግን ኣነ እንታይ መሰል ኣሎ መሲልካ ብል شيخنا، شباب قنع خير من شباب خنع ዝብል ኣሎ ብዓረቢ። شباب قنع خير من شباب خنع ዝበሃል ኣሎ። ኣብዚ ዘለናዮ እዋን እዚ፣ أنا أحاول أتكلم بس بالعربي عشان ትሕግዘኒ እቲ ሕቶ ምእንታን፣ لو سمحت لي. تفضل. هل الحاضنة الاجتماعية في زمننا هذا لها تأثير؟ مع العلم بأن وسائل التواصل أعطت الفرص للناس عشان ما يكون عندهم حجج مع ربهم بكرة. يعني لاحظ، وسائل التواصل دي ممكن تكون ضدك وعليك. وجودك الحين هذا، كونك تتكلم عن الشباب والمستمع، أنت بالنسبة له بكرة أنت حجة. هل الوسائل، استخدامنا للوسائل بالطريقة المناسبة في المستوى الموجودين فيه من الثقافة، يعتبر دليل بكرة أمام الله؟ وشكرا. أحسنت والله، جزاك الله خير. شوف، سبحان الله، تأثير المجتمعي واقعي. لكن أنت ክብለካ፣ سبحان الله العظيم، يعني النبي عليه الصلاة والسلام እንታይ ኢሎምና? ኢሎምና፣ بدأ الإسلام غريبا وسيعود غريبا كما بدأ، فطوبى للغرباء، طوبى للغرباء الذين يصلحون، الذين يصلحون إذا فسد الناس. ያዕኒ ኢሎምሲ፣ እዚ እስልምና ከምቲ ጋሻ ኮይኑ፣ መስኪን፣ ንእሽትለይ፣ ውሑዳት ኮይኑ ዝጀመረ፣ ከምኡ ክምለስ ኢሎም ነቢ ዓለይሂ ሰላቱ ወሰላም። ሽዑ እንታይ ኢሎምና? فطوبى للغرباء. غرباء መን እዮም? እቶም ጀመርቲ ውሑዳት ነበሩ፣ እቶም غرباء ንዓኣቶም ሲ ጡባ ኣለዎ ኢሎም። ጡባ እንታይ ኢሎም ነቢ ዓለይሂ ሰላቱ ወሰላም? እዚኣ شجرة في الجنة፣ ገረብ ኣላ ኣብ ጀና፣ ብፈረስ 100 ዓመት ኬድካ ለይትውዳእ ዝኾነት ገረብ እያ ማለት እዩ እዚኣ። ኣብ ትሕቲኣ ዘጽልሉ ኣህለል ጀና እያ እዛ ቦታ እዚኣ። ንዕኡ እዚኣ ረቢ ስብሓነሁ ወተዓላ እንታይ ክህቦ እዩ? ብልጫ ክህቦ እዩ ነዚ ሰብ እዚ ኢሎም ኣነቢ ዓለይሂ ሰላቱ ወሰላም። እንታይ ድኾኑ እዮም እዞም ሰባት እዚኣቶም? እዞም غرباء እዚኣቶም እንታይ ድኾኑ እዮም? الذين يصلحون፣ እቶም ንነብሶም ደስልሕዋ ኣብቲ እዋን ፈሳድ ዓርም ድኾነሉ። ተኸየል፣ እዚ ሙጅተማዕ ኩሉ ሰብ እዚ ነብሱ ይሕሉ። ስብሓንላህ ያኺ፣ ሓንቲ ጓል እንታይ ትብልሲ፣ ከመይ ጌርኪ ኣብ ሂዳያ ኣቲኺ ኢሎም ሓቲቶማ። ኢላ ሓደ ሻብ ሪኦዮ ኢላ፣ ንሳ ሙተበርዐን ኢላ፣ 20 ዓመት ዘይበጽሕ ሻብ፣ ኣከዳድንኡ፣ ኣከያይድኡ፣ ኣጠማምትኡ ኩሉ ምስ ረኣኽዎ ኢላ፣ እዚ ሲ ዓክሰ ተያር እዩ ዝኸይድ ዘሎ ኢላ። ከመይ ገይሩ ክኢልዎ ኢላ። እዚ ዘለናዮ ሕጂ እዋን ሸሃዋት፣ እዋን መሻክል፣ እዋን ያዕኒ ንዓኹም ንስኹም ዘይትስሕትዎ እዩ ማለት እዩ። ንዚ ኩሉ ጼሩ ብምሕላፉ ሲ ከመይ ገይሩ ክኢልዎ? ናይዚ ምስድማም እንታይ ክገብረኒ ጀሚሩ? ባሕሲ ንክገብር ጀሚረ፣ ናብ ሂዳያ ኣትየ ትብል ማለት እዩ። لذلك يعني أنت لك طوبى. صحيح المجتمع له تأثير، لكن ንምረፅ ሕጂ ኣየናይ ትሕሸና? እዛ ዱንያ እዚኣ እዚ ተእሲር ዘለዎ እሞ ኣነ ከም ሰበይ እንደ ምባል ዶ ይሕሸናስ፣ ወላ ነዚኣ ሽውያ ተጸሚመ ቁሩብ እያ እስከ ክትሓልፍ እኮ እያ፣ እዚኣ እስከ ሕልፍ እንድሕር ደኣ ኢለያ ኮን እንታይ ኣለኒ? ጡባ ትሕሸኒ ትብል ማለት እዩ። ሓደ እዚ። ካልኣይ፣ هل وسائل التواصل ሕጂ ሑጃ ክኸውን ይኽእል? ጠቢዒ ሑጃ ክኸውን ይኽእል እዩ ኣኽዋኒ። ሕጂ يعني سبحان الله، ولذلك النبي عليه الصلاة والسلام እንታይ ኢሎምና? يعني سيدخل الإسلام في كل بيت، ኣብ ኩሉ ገዛ بعز عزيز أو بذل ذليل ከምቲ ዝበልዎ ነቢ عليه الصلاة والسلام። ኣብ ኩሉ ክኣቱ ኢሎም። ሽም ናይ ነቢ عليه الصلاة والسلام ዝሰምዐ፣ ካብ ረቢ سبحانه وتعالى ከም ተለኣኹ ዝሰምዐ፣ እንድሕር ደኣ ብነቢ عليه الصلاة والسلام ደይኣሚኑ ወይ ብረቢ سبحانه وتعالى እንድሕር ደኣ ደይኣሚኑ፣ እዚ ሰብ እዚ ረቢ سبحانه وتعالى ክሓስቦ እዩ፣ ጀሃነም ከእትዎ ኢሎም ነቢ عليه الصلاة والسلام። لذلك ካብቲ ከብፅሖ ድኸኣለ ነዚ ጉዳይ እዚ እንታይ እንድሕር ደኣ ኢልና ኣብዚ እዋንና እዚ እንድሕር ደኣ ርኢናዮ ሶሻል ሜድያ እዩ ማለት እዩ። ሕጂ ሶሻል ሜድያ እንታይ ክንብል፣ يعني مصدر ናይ ታዕሊም ኣይንወስዶን ኢና፣ ላኪን በርዱ እንድሕር ደኣ መውሱቕ ተረኺቡ፣ ሕጂ ብዙሕ፣ ኣብ እዋን ኮሮና እንድሕር ደኣ ርኢናዮ፣ ኣብ እዋን ኮሮና ኩላተን ጃሚዓት ብምንታይ ይሰርሓ ነይረን? ብሶሻል ሜድያ ይሰርሓ ነይረን። ቤት ትምህርትታት ብምንታይ ይሰርሓ ነይረን? ብሶሻል ሜድያ። እኳ ደኣ ሕጂ ሲ عن بعد እዚ ሕጂ ሕክምና ከይተረፈ፣ ዓመልያታት ከይተረፈ፣ ኦፕሬሽን ብምንታይ ይኸይድ ኣሎ? عن بعد ብኢንተርኔት ይኸይድ ኣሎ ማለት እዩ። لذلك قد يكون حجة፣ ሑጃ ክኸውን ይኽእል እዩ እዚ ጉዳይ እዚ፣ ላኪን ኣብኡ ምጥላቕ ድማ ኣገዳስነት የብሉን። ሊኣኑ እቲ ሙሽኪላ ናቱ እንታይ እዩ? ያኒ እቲ ዶፓሚን ናትካ እንታይ ሽሙ እዩ ዝገብሮ ማለት እዩ። ኩሉ ሻዕ ናብኡ ኺድ፣ ናብኡ ኺድ፣ ናብኡ ኺድ ድብለካ። እቲ ጸገም ዘለካ ድማ ሓንቲ ነገር ትኸፍት፣ እታ ብድሕሪኣ ዘላ ሙምኪን ሸራኛ ትኸውን። ንስኻ በዚ ክትሃንጽ ትጸንሕ፣ መይሳ እቲኣ መይሳ ተፍርሶ፣ መይሳ ትሃንጸልካ፣ መይሳ ተፍርሶ። ንስኻ እንታይ ትኸውን ኣለኻ? ኣብ ለኽበጣ ናይ በርመጃ ዓሰብያ ትኣትው ኣለኻ ማለት እዩ። ብታሊ እንተ ደኣ ክትርኢ ኮንካ ኣብ ውሱን ክዕለመሉ ዝኽእል፣ ሕጂ እዚ ቻናል ናይ ሰላም ኣላትና፣ ኣብኣ ኣትየ ጥራሕ ተን ዕልሚ ወሲደ ክወፅእ እየ፣ ኣብ ዩቲዩብ ከ ኣለኒ ከምዚ ገይረ ተዓሊመ ክወፅእ እየ፣ ኣብ ፌስቡክ ኣለኒ ተዓሊመ ክወፅእ እየ እንድሕር ደኣ ኮይኑ ክኸውን ይኽእል እዩ። ላኪን ኣብ ኩሉ ስቕ ኢልካ እንድሕር ደኣ ትሕምብስ ኮንካ፣ ያኒ ኸጠር እዩ ንሰብ ማለት እዩ። نسأل الله سبحانه وتعالى أن يحمينا بحماه. بارك الله فيك ሸኽ መሓመድ። ምናልባት ካልኦት ሕቶ ኣለኩም? ሕቶ ዘለዎ? طيب፣ ሕቶ የብልና። ዙህርኩም ቀርብ ኣሎ መስለኒ። እዋ፣ ዳርጋ ቀርብ ኣሎ። بارك الله فيك ሸኽ መሓመድ። በስ፣ السلام عليكم ورحمة الله وبركاته. وعليكم السلام ورحمة الله وبركاته. عليكم السلام. تفضل يا شيخ. أستاذ أدمسون والشيخ الفاضل، حياكم الله جميعا. الله يسلمك. لو سمحتوا لي بسؤال، جزاكم الله خيرا. تفضل. سؤال بسيط إن شاء الله، والإجابة إن شاء الله تكون تعم بالفائدة للجميع، وجزاكم الله خيرا. السؤال، هل الإصلاح بين الناس أو الإصلاح بين المجتمعات هل يكون مبني على الكذب والنفاق والخداع أم يكون بالوضوح والشفافية وقول الحق؟ وشكرا وجزاكم الله خيرا. وإياك، الله يسعدك يا ربي. أنت ما تركت لنا مجال للاختيار. እንድሕር ደኣ ኒፋቅ፣ ኺዳዕ ገለ እንድሕር ደኣ ትብል ኮንካ፣ ما في أحد يعني يوافقك عليه. لكن هل بأساليب ክኸውን ይኽእል? برضو هل تستخدم مثلا يعني الكذب لأجل الإصلاح بين الناس? ድሕር ደኣ ንዓኣቶም፣ ያኒ መሰለን ክልተ ኣሕዋት ተባኢሶም፣ ሓሲኻ ከይድካ ነቲ ሓደ ትብሎ፣ ያ ኣኺ፣ እዚ ሓውኻ እዚ ብኣኻ ይዝክር ነይሩ፣ ብጣዕሚ ይሕምሞ ኣሎ እቲ ምፍልላይኩም። ነቲ ከይድካ ድማ ሓቂቀተን ኣነ ምስ ሓውኻ ተራኺበ ነይረ፣ ብጣዕሚ ይሓዝን ነይሩ፣ ኣነሲ ደራኽበኒ ምስ ዝሓወይ እዚ ተረክብሲ ምተዓረቕኩ ነይረ ገለ ዝብል ዓይነት ከምዚ ጌርካ ኢስላሕ ንክትገብር ጃይዝ። ጃይዝ፣ ላኪን ተስምየት እኑ ኒፋቅ ወልኺዳዕ ገለ እንድሕር ደኣ ኣትይዋ፣ ما في أحد يوافقك عليه. الله يسعدك يا رب. طيب، ተረዲኣቶ። إضافة بسيطة للسؤال يا شيخ، جزاك الله خير. طيب، إذا كان أحد الأطراف يعني تضرر من هذه المسألة، من يكون المسؤول عن الضرر هذا؟ والله يا أخي، المشكلة يعني الكلام عام، يعني وقد يراد به شيء خاص، فالكلام عليه يعني قد لا ينفع، يعني أنت عارف، يعني ممكن ትዛረቦ ዘለኻ ንውሱን ነገር ክኸውን ይኽእል እዩ፣ ላኪን ኣብ ዓም ክንዛረበሉ قد يستخدم استخدام غير لائق. فإذا كان يعني مسألة يعني خاصة، private، يعني ممكن ኣብ ኻስ ትረኽበኒ ንዛረበሉ إن شاء الله تعالى. الله يسعدك. بارك الله فيك شيخ محمد، جزاك الله خيرا. ካልኦት لا، هي مسألة عامة يعني صراحة منتشرة في السوشيال ميديا، لذلك أنا حبيت أطرحها. إي، طيب، بإمكانك توضحها، الله يسعدك. أقول هي يعني المسألة هذه صارت عامة في السوشيال ميديا، عشان كده أنا طرحت هذا السؤال، وشكرا، جزاكم الله خير. زي إيش مثلا؟ يعني مش مشكلة خاصة أو كده، يعني بكثرة صارت يعني. لسه ما وضحتها. زي إيش مثلا؟ مثل لي، مثل لي، مثل لي. يعني زي مثلا التوافق بين المجتمعات أو القبائل أو مكون بحد ذاته أو كذلك. إيش فيها هذا؟ يا شيخنا، كلامك مو واضح، سوري، يعني كلام واضح يكون. تسمعني يا الشيخ؟ ኣይዋ፣ በስ ንሕና ሕጂ ግዜ የብልናን። ቅሬታ ግበረለይ ኩላኻ፣ ምኽንያቱ እቲ ትዛረቦ ዘለኻ ዋድሕ ኣይኮነን። መጀመርያ እቲ ሕቶኻ ንሓደ ነገር ደሊኻዮ ንኻልእ ነገር ትጥቀመሉ ስለ ዘለኻ፣ ምናልባት ከም ዝበለካ ሸኽ፣ ዓም እንተ ደኣ ፍሉይ ነገር ኮይኑ ሕተቶ ንዑ ብፕራይቨት፣ እንድሕር ዘየለ ግን ኣብ ናይ ሓሶት ደረጃ እንድሕር መጺኻ፣ ሃል ሓሶት ከምቲ እሶም ዝብሎ ሶሻል ሚድያ ዝበሃል ማለት እዩ። ሓሶት ይፍቀድ እዩ ኣብ እስልምና፣ ሓሶት እዩ ገለገለ ዝብሎ ከምኡ ማለት ኣይኮነን። ግን ሓደ ሰብ ንክልተ ሰብ እንድሕር ኣተዓሪቕዎም እሞ ሓስዩ እንድሕር ኮይኑ ተዓሪቕዎም፣ ንዕኡ ረቢ ከም ዝኑብ ኣይቆጽረሉን እዩ። ተረዲእካኒ? ከም ሓደ ዘንቢ ኣይርእየሉን ነዚ ሰብ እዚ ማለት እምበር ሓስዉ ማለት ኣይኮነን። ከም ሕጊ ኣይኮነን ማለት እዩ። ሓስዉ ከም ድሌትኩም ዝብል ነገር የለን ኣብ እስልምና። ብልዓክስ፣ ጌጋ እዩ ክትሕስዉ ማለት እዩ። ስለዚ እቲ ኩነታት ናብ ገሊጽልካ እንድዩ ሸኽ፣ ግን ዋድሕ ሱኣል ስለ ዘይኮነ እዩ። ግን ብኸምዚ ኣብ ሜድያ ዝጥቀስ ደሓን ንዓና መጺኻ ሕተተና፣ ካብቲ ኣብ ናይ መቐራናት ዝገብርዎ እዩ ንሪኦ ማለት እዩ። ሶ እንሻኣላህ ሸኽ መሓመድ፣ በስ ኣብዚ ክሓተካ ናይ መጨረሻ ማለት ሕጂ እውን ኣኺላትና እንዳታ ሰዓት፣ እንድሕር ምናልባት ጥዒምካ ዝመጽእ ዘሎ ግዜ ክትመጻና እንድሕር ክኢልካ በዚኣ ፍቓደኛ እንድሕር ኮንካ፣ ምኽንያቱ እዚ ሕጂ ናይ መንእሰይ ጉዳይ ንዛረበሉ ዘለና ስኒ ከምዚኦም ዝኣምሰሉ መንእሰያት ታሪኽ ሰሪሖም ዝኸዱ ኣለዉ ኣብ እስልምና። እስኪ ናይዞም መንእሰያት ታሪኽ ኣይሰምዐን ከይከውን እዚ መንእሰይ እዚ። እዚ ሕጂ ዘሎ መንእሰይ ሲ ናይዞም መንእሰያት ጀጋኑ ዝሓለፉ፣ ደቂ ንኣሽቱ እንከለዉ ሰራዊት መሪሖም ዝኸዱ ከም ዝነበሩ፣ ዓበይቲ ነገራት ዝገበሩ ምዃኖም ሲ ኣይፈልጥን ከይከውን እሞ፣ ነቲ ዘይፈልጥ ከነፍልጦ ማለት ሲ ካብቲ ታሪኻት ዘሎ፣ ኣብ እስልምና ታሪኽ ዝሓለፉ መንእሰያት እንታይ ገይሮም ሓሊፎም ንዝብል ሲ ሓደ ሓደ ኣብነታት ኣብዚ ንኽትጠቕሰልና እንሻኣላህ ዝመጽእ ዘሎ ግዜ እንድሕር ጥዕመካ ኮይኑ ይጋብዘካ ማለት እዩ እዚኣ። ኣብ ፌስቡክ ቅድሚ 10 ዓመት ይኸውን። طيب، أبشر إن شاء الله تعالى. ቅድሚ 10 ዓመት ይኸውን تقريبا أو 12 ዓመት ይኸውን ናይ ታሪኽ ፕሮግራም ነይሩኒ ኣብ ፌስቡክ። ጀሚርናዮ ገለ 10 ሓለቓ ምስ ወሰድና ብድሕሪኡ ተጠዊልና። ካብቲ ዘገርም ነገራት እንታይ ነይሩ? ብዙሕ ሰብ ተሰውር ናቱ፣ ኣብ ሕብረተሰብ ናትና ተሰውር ናቱ እስልምና ሲ ከምዚ ጽንጽዋይ ናይ ቀደም ክንዛረብ እንከለና ሕጂ ናይ 1400 ዓመት ገለ ከምኡ ጥራሕ ኮይኑ ዝመስሉ ሰብ ብዙሕ ኣሎ። ላኪን እንድሕር ደኣ ርኢኻዮ እስልምና ከም መሪሕነት ዝደኸመሉ እዋን እዘን 100 ዓመት እዚኣተን ጥራሕ እዩ። እንተዘይኮይኑ ካብኡ ንላዕሊ ዘሎ፣ ካብ 100 ዓመት ንላዕሊ ዘሎ 1300 ዓመት ናይ ዓለም ጽብለላ ዝነበሮ፣ መሪሕነት ዝነበሮ ሃይማኖት እዩ ነይሩ ማለት እዩ። ነዚ ከብጽሕዎ ዝኸኣሉ ሰባት ከኣ መን እዮም እንድሕር ደኣ ኢልካ ሓቲትካ መንእሰያት እዮም ነይሮም ማለት እዩ። ካብቲ እዋን ናይ ነቢ ዓለይሂ ሰላቱ ወሰላም ጀሚርካ ክሳብ እዚ ያኒ ቀቅድሚ 100 ዓመት ዝነበረሉ እዋን ማለት እዩ። እቶም ቀዳሞት እንድሕር ደኣ ርኢኻ ነቢይ ሰለላሁ ዓለይሂ ወሰለም ካብቶም ንኣሽቱ ሸባብ 17 ዓመት ዓበይቲ መሻይኽ ዑለማ ሰሓባ እንከለዉ መሪሕነት ናይ ሰራዊት ዝሃብዎ ኡሳማ እብን ዘይድ ዝበሃል ነይሩ። ንዕኡ እንታይ ኢሎሞ? ንስኻ መሪሕነት ሂበካ ኣለኹ፣ እንታይ ንኽትገብር? ኬድካ ምእንቲ ገዝው ንኽትገብር ናብ ብላድ ሩም ኢሎሞ ነቢ ዓለይሂ ሰላቱ ወሰላም። ኣላሁ ኣክበር። ያዕኒ እዚ ሕጂ ሽዑ ኣብቲ እዋን እቲ ነቢ ዓለይሂ ሰላቱ ወሰላም ሞይቶም። ንሱ ከይከደ እንከሎ ሞይቶም ኣነቢ ሰለላሁ ዓለይሂ ወሰለም። ምስ ሞቱ ነቢ ሰለላሁ ዓለይሂ ወሰለም ካብቶም ሰራዊት ናቱ መን ነይሩ? ግርም ክብለኩም ምእንቲ ካብቶም ሰራዊት ናቱ እቶም መራሕቲ ናይ ጄሽ ዝነበሩ ሓደ ካብኣቶም መን እዩ? ዑመር ብን ኸጣብ ነይሩ። ነይሩ። ሽዑ ኣብቲ እዋን እቲ ኣቡበከር ስዲቅ ምእንቲ ኣብ መዲና በይኑ ንኸይከውን፣ መራሒ ናይ ሰራዊት ነቢ ዓለይሂ ሰላቱ ወሰላም ንሶም ሂቦሞ ድኸዱ፣ እዚ ወዲ 17 ዓመት ድኸውን ሻብ እዚ ንዕኡ ስለ ዝነበረ፣ ከይዱ ኣቡበከር ስዲቅ ካብ መን ጠሊቡ እስቲእዛን? ካብ ኡሳማ ብን ዘይድ ከይዱ ጠሊቡ። እንታይ ኢልዎ? ገደፍካለይ ዶ ነርካ ዑመር ብን ኸጣብ ሲ ምሳይ ምእንቲ ክኸውን ኣብዚ ከተማ ኮይኑ እንታይ ንክገብር፣ ምምሕዳር ምእንቲ ክንገብር ኢሉ ማለት እዩ። ንሱ ከይዱ ገዝዋ ክገብር ኢሉ ምስ ከደ፣ ዓረብ ኣብ መንጎ መዲና ዝነበሩ፣ ሓንቲ መዲና እያ ነይራ ያ ኣኽዋኒ፣ ንእሽተይ ዓዲ እንድሕር ዳ ርኢኻያ ኣብቲ እዋን እቲ ሲ፣ ኣብዚ እዋንና እዚ እንታይ እያ ትሕሰብ ማለት እዩ? ከምዚ ሓደ ከባቢ፣ ሓደ ኤርያ እያ ትሕሰብ ማለት እዩ። ሓራ ከምቲ ዝብልዎ ብዓረብ ማለት እዩ። ከምዚኣ እያ ነይራ እታ መንግስቲ ናይ እስልምና ኣብቲ እዋን እቲ። ሽዑ ንሱ ከይዱ ናብ ሩም ገዝዋ ንክገብር ገለ ክኸይድ ምስ ረኣይዎ ዓረብ እንታይ ኢሎም? እንታይ ዳ እዩ ዝለኣ? እዚኣቶም ከምዚ ሰራዊት ንሩም ክዋግኡ ኢሎም ዝኸዱ ዘለዉ ሲ እንታይ እዮም ማለት እዮም? እንታይ ገዲፎም ኣለዉ ኣብ ከተማ ኢሎም ኩሎም ራዕዲ ኣትይዎም ዘግ ኢሎም ማለት እዩ። ብድሕሪኡ እንድሕር ዳ ርኢኻ ከም ዝተመለሰ ኡሳማ ድማ፣ ያኒ ኣቡበከር ስዲቅ ረዲየላሁ ዐንሁ ወኣርዳ ካብቶም ሸባብ ዝነበሩ ድማ ኻልድ ብን ወሊድ ሰዲድዎ፣ ታሪኻዊ ዝኾነ መሪሕነት ናይ ሰራዊት መሪሑ እንታይ ገይሩ ማለት እዩ? ክሳብ ያኒ ፋርስ ዝበሃል፣ ክሳብ ሩም ዝበሃል፣ ኩለን ዘን መንግስታት እዚኣተን እንታይ ኮይነን ወዲቐን ኣብቲ እዋን እቲ ኣብ ትሕቲ ኣትየን ማለት እዩ፣ ኣብ ትሕቲ ሙስሊም እዩ። ክሳብ እንዳመጻካ፣ እንዳመጻካ፣ እንዳመጻካ ኣብ መጨረሻ ከይተረፍካ መን ማለት እዩ? ያኒ መሓመድ ኣልፋትሕ። መሓመድ ኣልፋትሕ ክንደይ ነይሩ? 17 ዓመት እዩ ነይሩ። ንምንታይ ክኣቱ እንከሎ? ቁስጠንጢንያ ክኸፍታ እንከሎ፣ ሕጂ ብዚ እዋንና እዚ እስጠንቡል ተባሂላ ትጽዋዕ ማለት እዩ። ወዲ 17 ዓመት እዩ ነይሩ። እዚኣ ንክንደይ ዓመታት ማለት እዩ? ን500 ዓመት ላሕ ደበለት ሰባት፣ መራሕቲ፣ እዚ ሰብ እዚ ወዲ 17 ዓመት እዚ ከፊትዋ ማለት እዩ። ሊዛሊክ እዞም ሰባት እዚኣቶም ሃም ናይዚ ዲን እዚ ስለተሰከሙ፣ ሃም ናይዚ፣ ያኒ ሙስተቅበል ናይዚ ዲን እዚ እንታይ ክኸውን ኢሎም ስለተሰከሙ፣ ከምዚ ዓይነት ፍረ ኣፍርዮም ማለት እዩ። ከምቲ ሓንቲ ወይ ዝበልናዮ ማለት እዩ። ድሕር ደኣ ንስኻ እቲ ሃም ናትና ጥራሕ ሕጂ፣ ያኒ፣ ልልኣሰፍ ሸዲድ፣ ረቢ ሰበተና ሓቂቀተን፣ ንሱ እዩ እቲ ተሪፉና ዘሎ ኣብዚ እዋን እዚ። ላኪን ረቢ ስብሓነሁ ወተዓላ ኢንሻኣላህ ክመልሶ። ያኒ እቲ ሃም ናትና ሕጂ ከመይ ገይረ ክሰግድ፣ ከመይ ገይረ ክጸውም፣ እዚ እዩ ዘሸግረኒ እንድሕር ደኣ በጺሕናዮ ኣለና ኮይና፣ እዚ ሓቂቀተን ብጣዕሚ ኣብ ሕማቕ ኢና ዘለና። ላኪን ንምነዮ እቲ ትምኒት ናትና እንታይ እዩ? ንሕና ከመይ ጌርና ዓበይቲ ክንከውን፣ ከመይ ጌርና ከምቶም ዝሓለፉ፣ ያኒ፣ መራሕቲ ንክንከውን፣ ከመይ ጌርና ኣብ ኢድና ደቂ ሰባት ክሃድዩ፣ ከመይ ጌሮም ክመሃሩ፣ ከመይ ጌሮም ኣብ ጽቡቕ ንክበጽሑ፣ እዚ እዩ እቲ ዓብዪ ሃም ንዓና ከብለና፣ ከሕስበና ዝግባእ ማለት እዩ። ባረከላሁ ፊክ ሸኽ መሓመድ፣ ነዊሕ ሒዝናካ፣ እቲ ግዜ እውን ከይዱ እዩ ዘሎ። ኢንሻኣላህ ደሓን ብፕራይቨት ንዘራረበሉ። طلب بسيط بس قبل ما يمشي. حياك الله. قدام سنة. طلب. طيب. طلب بسيط قبل ما يمشي شيخنا بس. تفضل، تفضل. ممكن؟ ተፍቅደለይ ተኾይንካ ሼኽና፣ እታ ሙቀዲማ ናትካ ጽብቕቲ እንድያ ነይራ። በታ ሙቀዲማ ክመጻካ፣ ብኣ ጌርካ ፕሮግራም ግበረልና። لأنه كل عمر له يبغى رسالة። ከምታ ደሰትነፍካዮም ኣብ ሰለስተ እንዲኻ መቒጥካ ኣብቲ ሸባብ። يا ريت كل مرة መጺኻ ነቲ مستوى عمر ነቲ ሸባብ ሂብካ ናቱ ነሲሓ እንዳሃብካልና ክትከይድ። ያኒ ዳይረክት ንኩሎም ሕጂ ሂብካዮም እንዲኻ ዘለኻ ግዲ መጽ ዘሎ ነናቶም ወሲንካ ነሲሓ ክትበልና ብዚ ትመጽእ ونكون من الشاكرين إن شاء الله. بارك الله فيك. إن شاء الله. إن شاء الله تعالى. بإذن الله. መጻካ ኢንሻኣላህ። ዓንተር ዘማን ካብቶም ዕድመ ዝሃቦም ዓንተ ኣውጺእካ ድዩ ወላ ኣእቲካ እዩ ዘሎ? ወጺኻ? 54 በጺሐ ኣለኹ፣ ኣለኹ ድዮም ዘማነ? ኣላ ተውጺኻ ኣለኻ። بارك الله فيكم. شكرا، جزاكم الله خير. ሸኽ መሓመድ፣ ምናልባት ትብሎ ናይ መጨረሻ ተሎ ደቂቃ ገለ ክበካ ወይ ሰዋኒ፣ ያኒ፣ ሰላም በሎም። ወላሂ፣ ድብሎ ሓቂቀተን ምስጋና ጥራሕ እዩ። እቲ ትገብርዎ ዘለኹም ዳዕዋ ረቢ ስብሓንሁ ወተዓላ ይፈልጦ። ወላ ሰብ ተዘይፈለጠልኩም ቅር ኣይበልኩም። ሓቂቀተን ዑመር ብን ኸጣብ ረዲየላሁ ዐንሁ ወኣርዳ ምስ ከደ ገዝዋ፣ ካብ ገዝዋ ምስ ተመለሱ ሓቲትዎም፣ ኣብቲ ሕሩብ ሪዳ ዝነበረ እዋን ማለት እዩ። ሓቲትዎም መን ሞይቱ፣ መን ተመሊሱ ኢሉ ምስ ሓተቶም፣ እከለ ሞይቱ፣ እከለ ሞይቱ፣ እከለ ሞይቱ ኢሎም ተዛሪቦሞ። ኣለዉ ገሊኦም ከዓ ደይትፈልጦም ሰባት ኢሎም። ሽዑ እንታይ ኢልዎም ዑመር ብን ኸጣብ? وما يضرهم أن عمر لا يعرفهم። እንታይ ይጎድኦም እሞ ንዑመር ተዘይፈለጦም ኢሎም። እንድሕር ደኣ ረቢ ስብሓንሁ ወተዓላ ይፈልጦም ኮይኑ። لذلك፣ ያኒ፣ እቲ ኣብ ዳዕዋ ዝሰርሕ ሰብ፣ እቲ ጻዕሪ ዝገብር፣ ንስኻ ናይዚ ትርአይ ኣብ ሰማይ ዝጸሓፈልካ ዘሎ ብዙሕ ጽሕፈት ዓቢ እዩ። ቅር ኣይበልካ ሰብ ተዘይፈለጡልካ፣ ቅር ኣይበልካ እንተጸረፉኻ፣ ቅር ኣይበልካ እንተቋሸሹኻ። ንስኻ ትሰርሖ ዘለኻ ዓቢ ስራሕ እዩ፣ ንስኻ ትተኽሎ ዘለኻ ዓቢ ፍረ እዩ። ስለዚ ኣብኡ ቀጽል፣ ረቢ ስብሓነሁ ወተዓላ ዓስቢ ናትካ ኣብ ኣዱንያን ኣብ ኣኼራን ከርእየካ እዩ ብኢዝኒላህ ስብሓነሁ ወተዓላ እንዳበልኩ፣ ምስጋናይ እንዳቕረብኩ፣ እዚ ፕሮግራም ናትኩም ናይ ሎማዓንቲ ይውድኦ ማለት እዩ። እንሻላ ስብሓነሁ ወተዓላ ኣጅመዕና ዓላ ኸይር ወጀዛኩም ላሁ ኸይር ወሰለ ላሁ ወሰለም ዓላ ነቢይና ሙሓመድ። ባረከላሁ ፊክ ወጀዛከላሁ ኸይረን ሸኽ መሓመድ። ሎማዓንቲ ኣብዚ መጺእና ከመይ ሓዲርኩም ኢልና ኣሎ። እንሻኣላህ ዝመጽእ እውን ክንቅጽላ ኢና እንሻኣላህ፣ እንድሕር ደኣ ንሱ ነጻ ኮይኑ ማለት እዩ። ወኩላትኩም ኣብ ዝተሳተፍኩም ናይ ሎማዓንቲ ብጣዕሚ ነመስግን። ከምኡ እውን ነቶም ኣብ ዝተፈላለየ ማስ ሚድያ ናትና ዝሰምዑ ዘለዉ ንኩላቶም፣ ኣብታ ከመይ ሓዲርኩም ትብል፣ ቀዳም ቀዳም ሰዓት 11 ማለት እዩ ብናይ ኤርትራ ኣቆጻጽራ፣ ክታብዑና ወይ ከዓ ክከታተሉና ንዕድሞም ማለት እዩ። ንዝመጽእ ዘሎ ሰሙን ክሳብ ንራኸብ ግን ደሓን ኩኑ። السلام عليكم ورحمة الله وبركاته.